تزحز النجر على من فتوتن حلافة يمغون يكون حلافة يمغون يكون تيسك زحزم كفال زي حلف ذا الألماء كبر هيوت نحلف الكاز حلف توم دك أمازامور تدمع أب أنصوكيان فيلم عجزية كريستيان تباهيلهم تسمع ود مزمور دك مزمور كبحال كله أنا بزح نتصور ملسي رخيبة فلتني مزحف بس كابو درخون ما يجوز دك أمازامور فوري يعني ود مزمور لليقع كم ممهور مسال حدا كابتلومي بالزمن زي كريستينا وبزحات زي كنزولو هيوت ود مزمور زي بلو كريستيانا وهو كنبر يحلاني قرون ملسي إذا سلم انتاي خوين كساب شعوخة كريستيان تباهيلهم زي تتصوع لهم مخنات انتاي أمون سعابو كريستوس نموخان تلقحلو وعزوه بسم كويتان أملاخنا إيوس كريس مخنيا بزوح قفعين بزوح مكان كوردون جميل إذا السيانة يزدل نظر دك ومدام مش اللي ماتها تقريفهم حوالات كبهال كل أب تاريخ بيت الفسيان زي مسك هيوتن موت حليف كام أبزع بفورت هالو يقول كمزي عينات رزنات ترجم تراح اللي كريستنا ويون كريستيانا وهوت كم يخجلت مالتي بس كم يسوع وعزة كريستيانا نمسك الوزن بقوم وخاخ ما نسمع حلم لقيت أو نفس استفلالي عندهم لازم يكرس مكان كذا نتذكر واقعد كفول الدنيا زي مكان كذا أقول إذا كريستيانا بحسابه بقالو فأنا نكريستوس زمسي كريستوس مثال ما يكفل تعويت ناسي أنت يسوع كل ساعة ناموت حلفهم يوم أب حساباتي ثانية كريستيان كتكون تكتب على أنك مالتي نقوله حتونا بيت كريستيان مرسلو تي زيادون مع رأوا زعم نتبت سايس ناخذ خبركم ورسلنا كأن خيبين كتلو مزيلا كتشلمات سلام نعاكم يغون كبرات تخاتلتنا يزمدب كم يلهم كم يتخونوا حاوهم أبيلي مساهم زلخو نايلهم معنتي قاشا جيرا أقربيهم زلخو كبور أبونا كأسيس عند إبراهيم كوينهم ناي بيت كريستياننا أقلقالي لهم معنتي أب كريستيانا وهو الزبل أرأسي مساي حبيرهم حتو تاعتنا كملسو فقرين يخوينهم مساي ترخيبهم مالو بشمين بشم كبرات عزبتين أخبروتين أدناغوتين مسقانا يكقربوا لهم مفتو إزي channel إزي ملو منفساو مدب زمحالا لفلو channel سلزغونا كاباي جميركم نايبو زحات سبات حتو زملسلو مدبون سلزغونا سبسكرايب بمقبار مسانا حبيركم كتكتسلو بخبر قدمكم اللخو كبور أبونا كاسيس عند برهان بمجمرة أدمي أخبيركم نابز مدب سرخبكم بشمين بشم كبرات خاتتلتين أزي كمسكنكم فتو بمجمرة كرمنا بتي مدبنا متاوناسكي برأسهم بمللاي مدبنا خنجمرو راي بسم آب وولد ومنفس قدوس أهادو أملاك እግዚአብሔር አምላኽና ክሳዕዳ ሰዓት እዚኣ ስለ ዝረዳእናን ዝደገፈናን ብኸምኡ ከዓ ብዓይኒ ምሕረቱ ጠሚቱ ካብ ኩሉ ክፉእ ሓልዩ ነዚ ቃል እግዚአብሔር አምላኽ ነጽናዓሉ ብሓቂ ቅዱስ ዝኾነ መንፈሳዊ መደብ ስለ ዘብቃዕና ክብሪ ምስጋናን ንዕኡ ይኹን እግዚአብሔር አምላኽ ስለ ኩሉ ምሕረቱ እናመስገና ብሓቂ ነዚ አገልግሎት እዚ ስለ ዝሃበና بخمس خاخ من رخب سلز فقدلنا دقيمنا نمسكن لنا بمقصال كا حونا عبيل بحكي أبز خبور منفساو مدب عدم كاجر كاس لزغرب كاني أمسكنك بحكي تي دس بلنا نجر زمن زي حزبنا
بميديا زركبوا زمانيو مراخبي ብዙሃንን ማሕበራዊ መራኸቢታትን ዝርከበሉ ዘመን እዩ እሞ ንህዝብና በዚ መንገዲ ዝክን ረኽቦ ክንበጽሖ ብዝብል ሓሳብ ተበጊሱ እዚ ቻናል እዚ ነዛ አገልግሎት እዚ ምጅማሩ ብጣዕሚ ደስ ይብለኒ ምክንያቱ እቲ ዕላማ ወንጌል ክርስቶስ አምላኽና ምንጋርን ምብጻሕን እዩ ብኸምኡ ከዓ መንግስቲ አምላኽ ኣብ ምድሪ ምስፋሕ ናይ ቅድስት ኦርቶዶክስ ተዋህዶ ቤተክርስቲያንና ዶግማ ቀኖና ስርዓታ ዝሓለወ ብዝግባእ ከዓ ዶግማ ቀኖና ስርዓታ ክንሕሉ ዝረድእ ትምህርታት ምትሕልላፍ ዕላማ ጌርካ ስለስተልዓልካ ብልብኤ ዘመስግን ምክንያቱ እዚ ተበግሶ እዚ ንብዙሓት ዘርብሕ ተበግሶ ስለዝኾነ ለዚ እግዚአብሔር አምላኽ ብሓቂ ነዛ አገልግሎት እዚ ክባርኽ ነዚ ተበግሶ እዚ ክባርኽ ብኸምኡ ከዓ بخمس تجمير زلوا بخمس تمديبو زلوا بحكي وانجيل قويتنا أملاخنا إيسوس كريستوس بخلو تمرت قدس بيت كريستياننا دوغما كأننا سرعاتا أرثوذكساو كريستيانا هيوت بزقباء زنقرلو بخوم خا بزحات زبار خلو بزحات زدحنو لكخون كا قدس فقاد እግዚአብሔር أملاخنا يخونلنا ناي ولاديت أملاخنا ناي كلهم قدسان እግዚአብሔር ጸሎት ረድኤት ካይደክፈና قتيله كم تزبلكايو غزا رأسي نمللاي زاكل قشي عند برهان تقاوي بحال اب كتما اسمرا اعابي او خا እግዚአብሔር بزحلي محرتك نا بيت كريستيان تصقعي خا እግዚአብሔር يمسكن تي كاب معلتات نسنت جميرو قدست بيت كريستيان ناتبو تمرتي نا تخطاتلكم مزئ እግዚአብሔር ይመስገን በብዙሕ ምሕረቱን ትናይ አገልግሎት ህይወት በማዕረገ ዲቁና ኣብ ውሽጢ ዓዲ ኣብ ኤርትራ ጀሚረዮ ቀለማዊ ትምህርቲ አካዳሚያዊ ትምህርቲ ወዲኤ ኣብ ስራሕ ዓለም ምስተመደብኩ ከዓ መንፈሳዊ ትምህርቲ ክቅጽላልን ዝብል ሕልናን ኣብ መንፈሳዊ ድርኺትን ኣብ ውሽጢ ስለዝነበረ መንፈሳዊ ትምህርቲ ንምቕሳም ናብ ሃገር ኢትዮጵያ ተሰዲደ ብ2011 ዓመተ ምህረት በፈረንጂ 14 ዓመት ኮይኑሎ ማለት እዩ ኣብ ሃገር ኢትዮጵያ ካ እግዚአብሔር ቅዱስ ፈቃዱ ኮይኑ ናይቲ ግዜቲ ናይ ኢትዮጵያ ኦርቶዶክስ ተዋህዶ ቤተክርስቲያን ብፁዕ ወቅዱስ አቡነ ጳውሎስ ብዝሃቡን ናይ ትምህርቲ ዕድል ካብ ቅድስት ሥላሴ መንፈሳዊ ኮሌጅ ኣብ ሰዓት እዚ ቅድስት ሥላሴ ዩኒቨርሲቲ ይበሃል ኣሎ ናይ 4 ዓመት ናይ ነገር መለኮት ትምህርቲ ተኸታቲለ ኣብ 2015 ተመሪቀ ብድሕሪኡ ድማ ኣብ ሃገር ዱባይ حبرات መንግስታት ኣብ حبرات ኢማራት ዓረብ ኣብ ዱባይ ኣብ ትርከብ ደብረ ብርሃን ቅድስት ሥላሴ ቤተክርስቲያን ዱባይን ከባቢያን ካን ዝሓለፈ 9 ዓመት ኣብቲ ደብር ናይቲ ደብሪ ስብከተ ወንጌልን ሓላፍ ክፍል ትምህርትን ብምዃን ከገልግል ጸኒሐ ኣብዚ ዓመት እዚ ከዓ ኣብ ዓመት ምህረት 2025 ዓመተ ምህረት ፈረንጂ ከዓ ናብ ሃገር ካናዳ ከተማ ቶሮንቶ መጽያ ሕጂ ከዓ ኣብ ቅዱስ ሚካኤል ቤተክርስቲያን ስካርብሮ ዝርከብ አገልግል ኣለኹ ማለት እዩ ስለዚህ እዚ መስል ብዙሕ አይኮነን ግን ምልላይ ዝኣክል ማለት እዩ ክብረት ይሃብ ደጊመ ጋሻኻ ስለ ዝገበርካኒ ክብረት ይሃበለይ እግዚአብሔር ይባርክ ንንዕሎ ሕቶታት ኩሉ ክትመልሱ ቅድመና ኣኽቢርኩም ኣብዚ መደብ እዚ ስለ ዝተረኸብኩምና ኣዝና ኢና ንመስግን ብጣዕሚ ዘመስግነኩም እሺ ናብ ዘለና ሕቶታት ከናኣቲና ኣቦና ቀሲስ አንደ ብርሃን ናይሎም ማዓንቲ ንዘራርበሉ ኣርእስትና ክርስቲያናዊ ህይወት ብዝብል ንኽንዕልልና ተረኺብና ዘለና እስኪ ከም መእተው ክኾነና ክርስቲያን እንታይ ማለት እዩ ክርስቲያን ክልም ከለና ከመይ ማለት እዩ እስኪ ጽቡሕ ሕቶ እዩ መጀመርያ እቲ ተታሒዝ ዘሎ ኣርእስቲ ክርስቲያናዊ ህይወት ዝብል ኣመና ገዳሲ ክርስቲያን ማለት እንታይ ማለት ምዃኑ ክርስትና ከም ጉዕዞ ህይወት ከመይን እንታይ
انت زي فليتو نخرستنو خنوبر يكلني سلازي كريستنا انتاي مخوان كنزارب كلنا بزع كريستنا ناينا نزارب زلنا سلازي أمنا أقداسيو نفس وكف سب كريستيان يزبل كريستنا انتاي مخوان فليتو بلكع كريستيان كون زخولو قعزه هيوات كوكو عز زخولو حساب سلازو خوانا أقداسيو بزقات أمي نزر استزي مريسكم بزا حسابات زخاء كنزارارب نزل سلسراعكم دقيمة مسكن بما نابتحطو نسجر كلنا بمسرة مصحف قدس مصحف قدس انتا إلو زولو بزا كريستيان تا إلو ترجمو إلنا خلنا انتا إلو كريستيان مالت مصحف قدس تيلنا كريستيان سعابي تخطى لكريستوس مالتي كريستيان مالت أمون سعابي أمون ودو مزمور كريستوس مالتي نزي كنبل كلنا مصحف قدس بزعبا زنتا إلو زولو بفلاي كأ أب مصحف قبر حواريات مقراف 26 እቶም ደቀ መዛሙርት ድማ ንፈለማ ግዜ ኣብ አንጾኪያ ክርስቲያን ተባሂሎም ተሰሚዑ ይዝብል እቶም ደቀ መዛሙርት ድማ ኣብ አንጾኪያ ንፈለማ ግዜ ክርስቲያን ተባሂሎም ተሰሚዑ ስለዚ ምን እዮም ክርስቲያን ዝበሃሉ ዘለው እቶም ብዙሕ ዓይነት ፈተና ሓሊፎም ንጎይታናን አምላኽናን ኢየሱስ ክርስቶስ ንቃሉ መምርሒ ብምግባር ንህይወቱ ናይ አነባብሮምን ህይወቶምን አርአያ ብምግባር كسام مودة تدسعبوا يا مالتي سلازي كريستيان مالت سعابي تختال كريستوس كابقال كريستوسن النبابرا كريستوسن تمرت بمقسام نتتمرت تقع ملو بمقبال ممرح حيوت بمقبار نخريستوس زخطو مالت تختال كريستوس مالت نبعلوخ انتاي بتمرت كريستوس كان فقاد كريستوس زقعاز زنبر مالت سلازي كريستيان مالت سعابي تختالي كم ودو مزمور كريستوس مالت بزح غزي ود مزمور دك مزمور كبحال كله انا بزح نصور ملسي رخيبه فلتني بزي غاطامي دك مزامورتي كتبلو خلخم انتي مالتي دك مزامورتي ناي كريستوس دك مزمور كنبل كلنا بلك انتي مالتناي ደቀ መዛሙርቲ ማለት ብዙሕ ግዜ ንመንፈሳውያን ተማሃሮ ይዝገልጽ ደቀ መዛሙርት ማለት ንሃይማኖታዊ ትምህርቲ ዝከታተሉ ዝመሃሩ ተማሃሮ ዘመልክት ኮይኑ ብልክዕ እንታይ እዩ እንተይልና ደቀ መዛሙርት ማለት መምህሮም ኣብ ዝወዓሎ እናወዓሉ ኣብ ዝሓደሩ ኸ እናሓደሩ ካብ ናይ መምህሮም ቃልን አነባብራን ትምህርት ቆስሙ ዝመሃሩ መንፈሳውያን ተማሃሮ ማለት እዩ ወብልክዕ እቲ ጥንታዊ ዓለም ከሪዮ ኸልና ብፍላይ ፍልስፍና ግሪክ ቶም ቀዳሞት ናይ ግሪክ ፍልስፋታት ከም በዓል ሶክራተስ ዝኣመሰሉ ደቀ መዛሙርት ከም ዝነበሩዎም ብኸምኡ ዓይነት ሶም እናወዓሉ እናሓደሩ ብኩሉ ቃላውን አነባብራውን ናይ አነባብራን ናይ መምሃራኖም ዝመሃሩ ከም ዝነበሩ ታሪኻዊ ጽሑፋት ንረኽቦ ኢና ብቆንዱ ግን ደቀ መዛሙርት ዝበሃል ኣብ መንፈሳዊ ዓለም መንፈሳዊ ቤት ትምህርታት ኢና ንረኽቦም ማለት እዩ መጽሓፍ ቅዱስ እኳ ተመልኪትና መጽሓፍ ተሐድሽ ኪዳን ብፍላይ ናይ ወንጌል መጽሓፍቲ ተሪኢና ንፈሪሳውያን ደቀ መዛሙርት ከም ዝነበሩ መጽሓፍ ቅዱስ ገሊጹሎ ብፍላይ ናይ ወንጌል መጽሓፍቲ ከነብብ ከለና ናይ ፈሪሳውያን ደቀ መዛሙርት ፈሪሳውያን ዝበሃሉ ኣለዉ እንታይ እዚኦም ፈሪሳውያን ሶም ናውዓሉ ብሶም እናሓደሩ ካብኦም ከይተፈልዩ بقالهم بعد نوابرهم زمهارو زنبورو مالتي زب فلاب وانجيل كنا نبب كلنا وانجيل لوقاس مراف حموشته فوق 33 نرخبو يا املاح قالي يوحنس متو دقه مزامورت نيروم يا وانجيل ماتيوس مراف 9 قصر 10 4 دقه مزامورت يوحنس تبايلو زيومكا يوحنس متمق كاوكي تفلي قالونا سمعوا انبابرونا تملكتو كاو زمهارو زنبوري مالتي መጽሐፍ ቅዱስ ካለ ንረኸም እዮም ናይ ኢየሱስ ደቀ መዛሙርት ዝበሃሉ እዮም ናይ ኢየሱስ ደቀ መዛሙርት ተባሂሎም ዘሎ ኣብ ሰለስተ ይኸፈሉ ቶም ሓደ መን እዮም እንተይልና ትምህርቱ ዝሰምዑ ዝነበሩ ሰባት እዮም
تم كلهم أبزري عاقيهم زمهار زنبورو تمرتي يسمعوا كتاتولو سلا زنبورو دق مزامور تباهيلو مالو وانجيل يوحنس معرف شدشه فلسان شدشه بفلاي كابت غزيتي جميرون بزحات كاب دق مزامور تحديغهم مخود زبلالو ጎይታናን አምላኽና ኢየሱስ ክርስቶስ ኣብ ወንጌል ማቴዎስ ዮሐንስ ምዕራፍ 6 ከም ንንብቦ ናይ ህይወት እንጌራ ኣነኤ ተኻብ ሰማይ ዝወርድ ናይ ህይወት እንጌራ ኣነኤ ስጋይ ብልዑ ለመሽቶ ይዝብል ትምህርቲ ምሰምሰ እስመን ክሰምዖ ይኽእል እጹብ ነገር እዩ ምባል ብዙሓት ሓዲጎም ክኸዱ ጀመሩ ጀመኒዮም ቶም ኣብ ዙርያኡ ኮይኖም ትምህርቲ ክሰምዑ ጸንሑ እዮም ዝኾነ ይኹን ዓይነት ህይወታዊ ውሳኔ ከይሓዙ በስ ዝምህሮ ዝነበረ ትምህርቲ ተመሲጦም ደም በኻል ድርኺት ኣብ ዙርያኡ ዝነበሩ ካልእ ደቀ መዛሙርት ተባሂሎም ዘለዉ መን እዮም እንተይልና ወንጌል ባዕሉ ኣቐቢጡ ከም ዘሎ 12 ሃዋርያት ምክንያቱ ኣብ ወንጌል ማቴዎስ ምዕራፍ 10 ፍቅዲ 1 ከም ነንብቦ እንታይ ዝብላሉ መስለካ ነቶም ደቀ መዛሙርቱ ኸ ኣጋንንት ክወፁን ብዘሎ ሕማምን ደዌን ክፍውሱ ስልጣን ሃቦም ዝብላሉ ሕጂ ብንጹር ኣቐሚጡ ነቶም 12 ደቀ መዛሙርት ይልዎም ስለዚ ሃዋርያቶም 12 ሃዋርያት ካብቶም ኩሎም ደቀ መዛሙርት ዝተመርጹ ሕሩያት እዮም ማለት ካልእ ወንግ ኣብ መጽሓፍ ግብረ ሃዋርያት ምዕራፍ 6 ካብ ፍቅዲ 1 ከም ነንብቦ ኩሎም ምእመናን ደቀ መዛሙርት ተባሂሎም ኣለዉ ማለት እዩ ስለዚ በዚ ሁሉ መሰረት እንታይ ኢና ንርዳእ ደቀ መዛሙርት ተባሂሎም ዘለዉ ካብ መምህሮም ብቃልን ብግብርን ዝመሃሩ መምህሮም ኣብ ዝወዓሉ ኣብ ዝሓደሩ እና ምስኡ እናሃለዉ ካብኡ ከይተፈልዩ ትምህርቲ ዝቀስሙ ዝመሃሩ ተማሃሩ ዕላማ ናይ ደቀ መዛሙርት እንታይ ኣብ ወንጌል ተጻሒፉ ከም ነንብቦ ባዕሉ ጎይታናን ኣምላኽናን ኢየሱስ ክርስቶስ ሎቱ ስብሐት ምስጋና ይኹን ዝበሎ እዩ ፍላይ ወንጌል ሉቃስ ምዕራፍ 6 ፍቅዲ 4 ከም ነንብቦ ዕላማ ወዶ መዝሙር ከም መምህሩ ምዃን ንመምህሩ ምምሳል ፍሉይ ናይ ወዶ መዝሙር መለለይኻ ከም መምህሩ ምዃን መምህሩ ምምሳል ማለት ስለዚ ኣብ ዘመናዊ ዓለም እንተሪእናዮ ቀለማዊ ዘመናዊ ትምህርቲ ተሪእናዮ ናይ ወዶ መዝሙርነት ህይወት ይብሉ ኣብቲ ቤት ትምህርታት ዘሎ ቀለማዊ ትምህርቲ ወይ ሞያዊ ትምህርቲ ዲ ንዑ ቀሲሙ ምኻድ እዩ ዕላማ ናይ ተማሃራይ ናይ ወዶ መዝሙር ከም ይኮነን ናይ ወዶ መዝሙር ግን ካብ መምህሩ ብቃልን ብግብርን ተማሂሩ ከም መምህሩ ምዃን ኣብ ዘመናዊ ቀለማዊ ትምህርቲ ከም መምህርካ ምዃን ድባል ዕላማ ብዙሕ ዘይክህሉ ኽእል ስለዚ እዚ ትፍሉይ መለለይ ናይ ደቀ መዛሙርቲ እዩ ማለት እዩ ኣብዚ ክንርድኦ ዘለና ብዘይ ህይወት ወደ መዝሙርነት ክርስትና የለ ሓደ ካብቲ ሎሚ በዘመን እዚ ንክርስትና ብዙሓት ዘድክም ዘሎ ህይወት ወደ መዝሙርነት ዘይብሉ ክርስቲያናዊ ህይወት ክንበር ይሕለን ይፍተን ስለዘሎ እቲ ናይ ወደ መዝሙርነት ህይወት እዩ ናይ ብሓቂ ሰዓብ ክርስቶስ ገይሩ ዝልውጠካን ዘዕብየካን ማለት እዩ ምክንያቱ ኣብቲ ናይ ወደ መዝሙርነት ህይወት ያሉ ካብ ክርስቶስ ክትመሃር ምኽኣል ኣሎ ካብ ክርስቶስ ካብ ስብከት ትምህርትን ክርስቶስን ካብ ህይወቱን ተማሂርካ ኣሰር መስዓብ ኣሎ ምክንያቱ ወደ መዝሙርነት ከምኡ ይባህር እዩ ተማሂርካ ሰይካ ምኻድ ኣይኮነን ንመምህርካ ምምሳል እዩ ስለዚ ጉዕዞ ክርስትና ምልኣት ዝህልዎ ብናይ ወደ መዝሙርነት ህይወት እዩ ካብቲ ትምህርቲ ጎይታናን ኣምላኽናን ኢየሱስ ክርስቶስ ተማሂርካ ካብ ነባብሩ እውን ምስተውዓል መንፈሳዊ መረዳእታን ቀሲምካ ንዕኡ ምምሳል ከምኡ ክትከውን ምምጥጣር እዩ ናይ ወደ መዝሙርነት ስለዚ ናይ ወደ መዝሙር ህይወት ወይ ናይ ደቀ መዛሙርት ህይወት ንክርስትና መሰረት እዩ ሰብ ብናይ ወደ መዝሙርነት ህይወት ኣቢሉ እዩ ክርስቲያን ዝኸውን ምንቱ እዚኡ ኸኣኒ ኣብ ግብረ ሃዋርያት ምዕራፍ 11 ፍቅዲ 26 ከም ዘንበብናዮ እቶም ደቀ መዛሙርት ንፈለማ ግዜ ኣብ አንጾኪያ ክርስቲያን ተሰሚዩ ተባሂሉ እዞም ኣብ አንጾኪያ ክርስቲያን ተሰሚዮም ዘለው ነዊሕ ናይ ወደ መዝሙርነት ህይወት ዝተጓዓዝዮም እቲ ዝተጓዓዙ ናይ ደቀ መዛሙርት ህይወት ናይ ደቀ ናይ ወደ መዝሙርነት ህይወት ከኣኒ ንዖም ብቑዓት ሰዓብቲ ክርስቶስ ክኾኑ ገይሩ ምክንያቱ ሰዓብ ክርስቶስ ክትበሃል ቃሉ ትምህርቱ ዝተማሃርካ ክትከውን ኣለካ ንኣነባብሩ ዝተረዳእካ ዘስተውዓልካ ክትከውን ኣለካ ቀፂልካ ኸኒ ልክዕ ብኸምቲ ብቃሉን ብግብሩን ዝተማሃርካዮ ልክዕ ከምቲ ናቱ ኣነባብራ እትነብር ክትከውን ኣለካ ስለዚ ነቲ ትምህርቲ ቀሲምካ ንዑ መምርሒ ጌርካ ልክዕ ንመምህርካ መምህር ኩልና ጎይታናን ኣምላኽናን ኢየሱስ ክርስቶስ መሰልካ ክርስቲያን ምዃን ይከኣል ማለት ስለዚ ናይ ወደ መዝሙርነት ህይወት
ወይ ናይ ደቀ መዛሙርት ህይወት ንህይወት ክርስትና መሰረት እዩ ማለት እዩ ግሩም መልሲ እዩ አቦና ቀሲስ አንደ ብርሃን ግብረ ሐዋርያት ምዕራፍ 11 ፍቅሪ 26 ተጻሒፉ ከም ነንብቦ ደቀ መዛሙርቱ ንመጀመሪያ ጊዜ ኣብ አንጾኪያ እዮም ክርስቲያን ተባሂሎም እዚ ስለምንታይ ኮይኑ ክሳብ ሽዑኸ ክርስቲያን ተባሂሎም ዘይተጸውዑሉ ምኽንያት እንታይ እዩ ንምንታይ እዩ ኣብ አንጾኪያ ብፍሉይ ቦታ ኣብ አንጾኪያ ክርስቲያን ተባሂሎም ተሰሚሉ ምኽንያት ከንታይ እዩ ኣከታዝ ሕቶ እዩ ጽቡቕ እዩ እንታይ ድዩ ከምዚ ክንብሎ ጸናሕና ናይ ወዶ መዝሙርነት ህይወት ወይ ናይ ደቀ መዛሙርት ህይወት ሰዓብ ክርስቶስ ንምዃን እትበቃሉ ጉዕዞ እዩ እሞን ሰዓብ ክርስቶስ ንምዃን እትበቃሉ ጉዕዞ እዩ ምክንያቱ ኣብኡ እንታይ ኣሎ ትምህርቲ ክርስቶስ ኣሎ እቲ ናይ ቃልን ናይ ግብርን ትምህርቲ ኣሎ ኣብኡ ንዑ ነቲ ዝተምሃርካዮ መምርሒ ህይወትካ ጌርካ ንክርስቶስ ንምስዓብ ትጓዓዞ ህይወታዊ ጉዕዞ ኣሎ ስለዚ እዚ እቲ ናብዚ ዘምጻና ሕጂ እቲ ነዊሕ ጉዕዞ ናይ ወዶ መዝሙርነት እዩ ክርስቲያን ናይ ብሓቂ ክርስቲያን ንምዃን ዘብቃዕ ናይ ስም ዘይኮነስ ብህይወት ንክርስትና ትነብሩ ናይ ብሓቂ ክርስቲያን ንምዃን ዘብቃዕ ስለዚ ኣብ ግብረ ሐዋርያት ከም ዝበልካዮ ምዕራፍ 11 ፍቅዲ 26 ተጻሒፉ ከም ዘሎ ተም ደቀ መዛሙርት ንፈለማ ግዜ ኣብ አንጾኪያ ክርስቲያን ተሰይሙ ኢሉ ስለምንታይ ንዝብል ሕቶ መጀመርያ ዝመጽ መሰረታዊ ነጥብ እንታይ እዩ እቶም ደቀ መዛሙርቲ በቲ ዝገጠሞም መከራ ከይተበዱ ከይተሰዓሩ ብስደትን ብመከራን ሓሊፎም ከም ወርቅኻ ባሕዊ ተፈቲኖም ንድሕሪት ዘይጠመቱ ደቀ መዛሙርት እዮም እዞም ክርስቲያን ዝስመዩ ዘለዉ ቃል ክርስቶስ ተማሃሩ ግብሪ ክርስቶስ ብዝግባእ ዝፈለጡ ዝተማሃሩ ንዑ መምርሒ ህይወቶም ኢሎም ብኡ ክመላለሱ ምስ ጀመሩ ኸዓ ከቢድ ፈተና ዝገጠሞም ግና ኸዓ በቲ ዝገጠሞም ፈተናን መግደራን ንድሕሪት ዘይጠመቱ ኳዳ ጸኒዖም ዝተጓዓዙ እዮም ስለዚ ንድሕሪት ዘይጠመቱ እምናት ሰዓብቲ ኮይኖም ስለዝተረኸቡ ክርስቲያን ዝብል ስም ክወሃቦም ክኢሉ ማለት እዩ ክርስቲያን ዝብል ስም ክወሃቦም ክኢሉ ነዚ ኣብነት ኣለና እዚኦም ሰባት እዚኣቶም መን እዮም ንብል እዞም ኣብ አንጾኪያ ክርስቲያን ዝተሰብዩ ሰባት መን እዮም እንተይልና መጽሓፍ ቅዱስ ብዛዕባኡ መልስ ኣለዎ ንኣብነት ነታ ግብረ ሐዋርያት ምዕራፍ 11 ብፍላይ ካብ ፍቅዲ 19 ተንቢብናስ ዝስዕብ ሓሳብ ኣለዋ እቶም ብሰርቲ ኣብ እስጢፋኖስ ዝበጽሐ መከራ ዝተበተኑ ግና ክሳብ ፊንቂስን ቆጵሮስን አንጾኪያን ከዱ ነቲ ቃል ከዓ ንኣይሁድ እንተዘይኮይኑ ንሓደ እኳ ኣይነግሩን ነበሩ ገሊኣቶም ግና ሰብ ቆጵሮስ ሰብ ቀሬኔን ነበሩ እዚኣቶም ናብ አንጾኪያ መጺኦም ብዛዕባ ጎይታና ኢየሱስ ሰበኹሎም ናበል ይዝቕጽል እዞም ሰባት እዚኣቶም መበገሲኦም እንታይ ኢየሩሳሌም ኣብ ኢየሩሳሌም እዮም ወንጌል ጎይታናን ኣምላኽናን ኢየሱስ ክርስቶስ ተበሲሮም ደቀ መዛሙርት ክርስቶስ ኮይኖም ኣብ ኢየሩሳሌም ግን እንታይ ኣጋጢሙ ስደት ኣጋጢሙ ቶም ኩሎም ብጎይታናን ኣምላኽናን ኢየሱስ ክርስቶስ ዝኣመኑ ብስም ጎይታናን ኣምላኽናን ኢየሱስ ክርስቶስ ምኽንያት ብዙሕ ግፍዕን ብዙሕ መከራን ክወርዶም ጀሚሩ ብፍሉይ ካብ 7 ዲያቆናት ሊቀ ዲያቆናት ቅዱስ እስጢፋኖስ ቀዳሜ ሰማዕት ተቐቲሉ ማለት እቶም ንክርስቲያናት ዘሳደዱ ዝነበሩ ንቅዱስ እስጢፋኖስ ቀቲሎም አይዓረፉ ብኩሎም ቆትሎምን ከጥፍኦም እንደለ ስለዚ እዞም ኣብ ዘሎ ደቀ መዛሙርት አይዎ عدنا خم محداك هاجرنا خم محداك كتمانا خم محداك بقامو كريستوسن قالوا محداك يحشنا اللي ما يكون دحريت أمينا فايدا كاب كريستنانا كاب نكريستوس محداك كاب نتج جمرنا عزو منفساونت نكريستوس مسعب محداك عدنا محداك يحشنا كتمانا محداك يحشنا سبنا هزبنا محداك يحشنا اللي بتسليدهم كتاب أنصوكيا مزي سلازي زم سبعتي أتوم أمونات سعبتيهم زيك أدامين تيجبروا ماله كريستيان يسميه ماله
ምክንያት ክርስቲያን ማለት ሰዓብ ክርስቶስ ይልነ ክርስቲያን ማለት በዚ መሰረት በዚ ንሪኦ ዘለና ናይዞም ህይወት ደቀ መዛሙርት እሙን ሰዓብ ክርስቶስ ክርስቲያን ማለት እሙን ሰዓብ ክርስቶስ ማለት ስለስም ኢየሱስ ክርስቶስ ስለቲን ወይታን አምላክናን ኢየሱስ ምስዓቡ ንዑ ከኽብር ምስኡ ክነብር ወሲኑ ምቁዓዙ ንዝገጥም ኩሉ ዓይነት ፈተና ኩሉ ዓይነት መከራ ፂሩን ተዓጊሱን ዝቁዓዝ ብዝገጠሙ ካብ ክርስቶስ ክፈልን ዝመጾ ፈተና ንድሕሪት ዘይጥምት ንድሕሪት ዘይምለስ እሙን ሰዓብ ማለት ክርስቲያን ስለዚህ እሙናት ኮይኖም ስለስተረኹ ክርስቲያን ተባሂሎም ተሰሚዮም ኣብዚ ክንርድኦ ዘለና ሓደ ነገር ኣሎ ኣብቲ ታሪኹ ኣቲና ክንምልከቶ ከለና መን እዩ ክርስቲያን ኢሉ ሰሚይዎ ተይልና ከም ፀላእቲ ክርስቲያን እዩ ቶም ዘሳልድዎም ዝነበሩ ዘስተሓቅረሎም ዝነበሩ ክርስቲያናት ብምዃን ዝንዕቆም ዝገፍዕዎም ዝነበሩ እዮም ናይ ክርስቶስ እዮም እዚኣቶምሲ ናይ ክርስቶስ እዮም ንምባልን ካብቲ ካልእ ኣብ ዙርይኦም ዝነበረ ሕብረተሰብ ፈልዮም ንኽሪእዎም እንታይ ኢሎሞም እዚኦምስ ክርስቲያን እዮም ሰዓብቲ ክርስቶስ እዮም ኢሎም እዚ ስያሜ እዚ ግን ነዞም ደቀ መዛሙርት ሽልማት እዩ ነይሩ እቲኦም መከራ ከኽብድሎም ውርደት ከብዝሕሎም እዮም ኢሎም እዚኦም ግን ስለስም ጎይታናን ኣምላኽናን ኢየሱስ ክርስቶስ መከራ ንምቕባል ብቑዓት ኮይኖም ስለዝተረኽቡ እናተሓንጎሱ ነዚ ስም እዚ ከም ሽልማት ተቐቢሎም በቶም ባህልቶም ንውርደት ነይሩ በቶም ተቐበልቲ ግን ሽልማት እዩ ነይሩ ምክንያቱ እቶም ፀላእቶምን ኣሳልቶምስ እንታይ ብሎም ኣሉ ይምስክሩሎም ኣሉ እዚኦም ናይ መን እዮም ናይ ክርስቶስ እዮም ንቃል ክርስቶስ መምርሒኦም ዝገበሩ ንህይወት ክርስቶስ ኣብነቶም ዝገበሩ ማለት ባህልቲ ንኸዋርዶም ተቐበልቲ ግን ስለስሙ መከራ ውርደት ንምቕባል ብቑዓት ኮይኖም ስለዝተረኽቡ ደስ እናበሎም ተቐቢሎም እዚ ስም እዚ ዝተዋህቦም በቲ ኩሉ ዘጋጠሞም ጫውጫውታ ግፍዒ መከራ ንክርስቶስ ምዕስዓብ ዘይቋርፁ ትምህርቱ ዘይሓድጉ ንዕኡ ምኽታልን ምስዓብን ዘይቋርፁ ምስኮኑ ክርስቲያን ክበሃሉ ክእሎም በዚ ምኽንያት ሓንቲ ሓቂ ካብዚኣ ንወሰድ ነፍሲ ወከፍ ኩልና ክርስቲያን ማለት እሙን ሰዓብ ክርስቶስ ማለት እዩ ስለዚ ኣነ እሙን ዲ ንብል እሙን ዲ ኣነ ብሓቂ ዲ ካብ ትምህርቲ ክርስቶስ ከርሕቐኒ ነቲ እሱ ዝሓደገለይ ኣርኣያነት ኣብነትን ምሳሌን ገይረ ካብ ምጉዓዝ ንዝኾልፈኒ መከራ ተዓጊሰ ንክርስቶስ ዝስዕቦ ዘለኹ ክንብል ኣለና እዚ ክንብል ከለና ስኢልና ይኮንና ከምኡ ንብል ዘለና እቶም ደቀ መዛሙርቱ ዝሕለፍዎ መከራ ምእንቲ ክሳኣለና ሕልፍ ንበሎ ኣብ ግብረ ሐዋርያት ምዕራፍ 4 እስኪ ምዕራፍ 4 ኣብነት ትኾነና ሓንቲ መከራ ንወስድ ኣብ ግብረ ሐዋርያት ምዕራፍ 3 ቅዱስ ጴጥሮስን ቅዱስ ዮሐንስን ሓደ ለሚሱ ዝነበረ ሰብኣይ ብስም ጎይታናን ኣምላኽናን ኢየሱስ ክርስቶስ ከም ዘሕወይዎ ይገልጽ بسم من حويهم ومستباهلوا بسم إيسوس يلهم أتوم سم إيسوس كتوع زيدلي تسعرتي ويتنان أملاخنا إيسوس كرسوس زخونو فريساويان بسم زخيت صبكو يلهم بسم زخيت صبكو في الله يقبر حواريات معرف 4 خنري أخلنا فقد 10 شومنت تصوي عمدما بسم إيسوس نحادو قوا خينوغرو ويكي مهرو أزازو نات زسمزي أجاننت زنقطقطلو حيل صلاة زسعرلو كلنا نصوعنا أمنا كأن دحنا للسمي هجي صلاة سنات تيغبرالو زسمزو صوع يدلني زلو حجي زي أنا تبزي أنا تيبهالو زمدق ما تمرت سمو خيت صوع سمو خيت صوع كردا أن نخلالو سمو خيت صوع بالو شو سمتها يمين نرأيه سمو خيت تصوعهم بسم إيسوس نحد قوا خينوغرو وي كي مهرو أززوا بيتروسن يوحنسن كابنا أملاخنا عهدكم اسمع أبكر ما أملاح كونوا أنت لأخوين سكب علاقاتكم فردو نحنا قلنا نتزرع أنايون سمعناين كنحدق أيكون النانيو إنا بلو من لسلو حجب زنتاي زولو تنطبي انتيم كلهم زدو زولو تنصلاتي حراي با نحجد احلو نامر
تحريدات هنقبر شو بخد صوّع ينكم زمن دقة مزامرتو كنت هيبلو وا ناس نتزرعنايون نتر سمعنايون كابي كاو زرعنايون ها كاو سمعنايون ود مزمور سي نتي اب كريستوس زرعايون كاب كريستوس سمعون أصنعون صنيعلو زنبر ማለት نتزرعنايون كم زرعنايون كاب غيتا ኢየሱስ ክርስቶስ نتر سمعنايون كنحدق أيكوننا إذا مسبولون أنت أكون ما صعت له قرفات له وردت له سدت له إذا أب أنت أوكيا تك أمازامور تزبحلو زلوا كاب يروساليم كسب أنت أوكيا باسم إيسوس كريستوس حسارة مكرات صقرية كناخا مكرا بزيو وردت بزيو حيلهم كأن حيتيت أماتيو سلازي بس كذا أنا خنكيد قبر حوالات قصل كلهم ناري تقصل معرف حموش أقوى تقصل ناس سلازي قارصوا باسم إيسوس كريستوس مسبح نتا أبويتا إيسوس كريستوس رأيون سمعون سلازي حدقوا قتلوا ميلهم قتلوا مسبولون جمال يالزبحال ممرحجي تعلقاتيو تحن بقى زي سبات زياتهم كاب أملاك تزيكونهم بعلم كتوفيهم كأملاك تخونهم خطفوا ما يدخلونهم سلازي نعم تقتلوا حسابكم وقتالكم مس أملاك من بأسك يكونوكم يلو سلازي مخرم نتمخرو سميعم يزبل قبر هوارات معرف حموش في الله فوق 4 نتمخرو سميعم نتمخرو تقبلهم نهوارات صويعم قتلوا ممرهم حجين قرفوهم حجبز قرفوهم بلال باسم إيسوس كيزارو عزيزهم كأحدقوهم باسم إيسوس تاسمع زي دلي وادلو من تاسم تدعني لا أسمع تاسم كنت أفضل يعني تدعن سمع سلازي نهارات صوي عم قرفوهم باسم إيسوس كيزارو عزيزهم حدقوهم دعي زخط أخمت تقريفهم هوارات كبها الكل أب تاريخ بيت الكريستيان بس قبها كان يصنعوا خلنا قليل نقر كي مثلنا تقريفهم مالت ترى نقر كي مثلنا هوارات زقرفوا لزنبور جغرافات تتعلم جغرافي أفتش جغراف حتينا له أبزبانهم كعلب كله قربتهم بسيعو سقوهم على إليستس تقريفهم كخدو خلو قربتهم تقفيفوا له سقوهم ترفتيتو دم عسعيد بلدلو زمانهم قدش بيس خيطل مثلا كان نزق وسلا تخاطب مثلا كان نزق وسلا قال اترفس كبلن كونزو تخاطب بزعاتهم دقه مزامورت استبهاله غنتاي نساتهم غنا مእንቲ سم تخبر سم غويتا ኢየሱስ ክርስቶስ مእንቲ سم وردت نمقبال بقعات كوينهم ስለዝተረኹ ካብቲ መጋባያ እና ተሐጎስ ወጹ መጠን ክንዲዚኦም እሙናት ክርስትና ከምዚ እዩ መጠን ክንዲዚኦም እሙናት እና ተሐጎስ ወጹ شو ዝገርም ቃል ክስዒ እና ተሐጎስ ወጹ መስበለ መዓልቲ ሕልፍ ኢለው አይኮን ኒሮም አይኮነን ታዲያ መዓልቲ ኣብ ቤት መቅደስን ገዛ እናዞርን ኢየሱስ መሲሕ ከም ዝኾነ ከይብኮሩ ይምህሩን ይበስሩን ነበሩ ከምዚ እንዳበለ ይቅጽል እስጢፋኖስ ክመጽ ይኽሰብኺ ናይ እስጢፋኖስ ስብከት ክጾሩ ይካሉ ናይ ቅዱስ እስጢፋኖስ ስብከት ምስክርነት ክጾሩ ይካሉ ታይሎ ክሰብኩም ኩሉስ ከይሰምዑ እዝኖም ዓቢሶም እዝኖም ደፊኖም ብዳርባ እምን ወሪሮም ቀቲሎም شوخ بقنقتل تا مغرف زنبات نابي بزيح ناموت بزيح مغرفت اندحيت يملسوتهم موت كن اندحيت ملساتهم دو يملسوتهم كسع موت امونات كوينا هذا تراي واحد كسع موت امونات كوينا نسبك هيوتن موت حليف كما ابزع بفورت يالو يقولوا كسع موت امونات بموخان نقولتنا أملاكنا إيسوس كريستوس نيبحق سعفته وانا ماله سلازي كريستيان زي بسم كورس بوعد بينهم ترغيبهم كنزم السمعنا كلنا نزل نسمع زلنا بحق لي لومي أنا
ንጎይታ ኢየሱስ ክርስቶስ ነታ ቀራንዮ ተሰቂሉ ህይወት ከፊሉ ዝተበጀወን ንጎይታ ማዕረግ እንደዚህ አንኡምን ክንብል ግባእ ክርስቲያን ማለት እሙን ሰዓብ ክርስቶስ ማለት እዞም ደቀ መዛሙርት እሙናት ሰዓብቲ ክርስቶስ ኮይኖም ስለዝተረኹ ክርስቲያን ክበሃሉ ብቑዓት ኮይኖም ተረኺቦም ስለፂርናዮ ዘለና ስም ቀሊል ከይመስለና ነፍስ ወከፍ ክርስቲያን ዝብል ሓደራ የስተውዕል ክርስቲያን ማለት እሙን ሰዓብ ክርስቶስ ማለት ስለዚ ሓወይ እሙን ሰዓብ ክርስቶስ ዲኻ ሓፍተይ እሙን ሰዓቢት ክርስቶስ ዲኺ ነቲ ክርስቲያን ዝብል ስም ብሓቂ በቂዕናዮ ኣለና ዲና ይትብል ቀዳማይ ምኽንያት እዚዩ እቲ ካልኣይ ምኽንያት ኣብ አንጾኪያ ዝነበሩ ደቀ መዛሙርት ክርስቲያን ዝተሰሚሉ ፍልይ ዝበለ ነጥብ ኣሎ እንታይ እሱ እቶም ኣብ አንጾኪያ ዝነበሩ ደቀ መዛሙርት ሓቀኛ ናይ ደቀ መዛሙርት ህይወት ይመርሑ ምንባሮም ሓቀኛ ነጥያ ክነስተብለላ ኣለና እቶም ቀዳመይት ነጥታ የለ እቶም ኣብ አንጾኪያ ዝነበሩ ደቀ መዛሙርት እሙናት ሰዓብቲ ክርስቶስ ኮይኖም ስለዝተረኽቡ እዮም ክርስቲያን ተሰሚዮም ንብላለን ካልእት ነጥታ ይምላልና ሕጃ እቶም ኣብ አንጾኪያ ዝነበሩ ደቀ መዛሙርት ሓቀኛ ናይ ደቀ መዛሙርት ህይወት ስለዝነበሮም እዮም ክርስቲያን ክበሃሉ በቂዖም ወይ ሓቀኛ ናይ ደቀ መዛሙርት ህይወት ይመርሑ ስለዝነበሩ እዮም ከመይ ኢሉ ካብ ያምፂና ግብረ ሐዋርያት በዓሉ እንዲመስኪሩ ዘሎ ግብረ ሐዋርያት ምዕራፍ 11 ግብረ ሐዋርያት ካብ ፍቅዲ 19 ተጀሚርናዮ ነዚ ሓቂ የብርሃልና እንታይ ኢሉ ይብርሃልና መስለኩም እቶም ብሰሪ ኣብ እስጢፋኖስ ዝበፅሐ መከራ ዝተበተኑ ግና ክሳብ ፊንቄን ቆጵሮስን አንጾኪያን ከዱ ነቲ ቃል ከዓ ንኣይሁድ እንተዘይኮኑ ሓደ እኳ ይነግሩን ነበሩ ገሊኣቶም ግና ሰብ ቆጵሮስን ሰብ ቀሬኔን ነበሩ እዚኣቶም ናብ አንጾኪያ መፅኦም ብዛዕባ ጎይታና ኢየሱስ ሰበኹሎም ነቶም ግሪኻውያን ከይተረፈውን ነገርዎም ሓይሊ እግዚአብሔር ምስኣቶም ነበረት ብዙሕ ዝቁፅሮም ሰብ ድማ ኣሚኖም ናብ ጎይታ ተመልሱ ምስ በለ እዚ ወረዚ ከዓ ኣብታ ኣብ ኢየሩሳሌም ዘላ ቤተ ክርስቲያን ተሰምዐ ንበርናባስ ድማ ናብ አንጾኪያ ለኣኽዎ ንሱ ምስ መፀ ፀጋ ኣምላኽ ርእዩ ተሓጎሰ ብምሉእ ልቦም ብጎይታ ፀኒዖም ክነብሩ ድማ መኾሮም ምኽንያቱ ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ ነበረ ብዙሕ ህዝቢ ድማ ናብ ጎይታ ተመልሰ ምስ በለ ፍቅዲ 25 በርናባስ ካብኡ ወፂኡ ንሳውል ክደልዮ ናብ ጠርሴስ ከደ ሳውል ቅዱስ ጳውሎስ ምስ ረኸቦ ናብ አንጾኪያ ኣምጾ ኣብታ ቤተ ክርስቲያን ከዓ ቤተ ክርስቲያን አንጾኪያ ዓመት ሙሉእ ብሕብረት ነበሩ ንብዙሕ ህዝቡን መሃሩ እቶም ደቀ መዛሙርት ድማ ንፈለማ ግዜ ኣብ አንጾኪያ ክርስቲያን ተባሂሎም ተሰሚዩ ቅዱስ ጳውሎስ ምስ በርናባስ ኣብታ ናይ አንጾኪያ ቤተ ክርስቲያን ዓመት ሙሉእ ነቶም ደቀ መዛሙርት ምሂሮም ብሳላ መንፈስ ቅዱስ ዝመርሖ መንፈስ ቅዱስ ብዝህቦ ምርዳእ ዝኸይድ ዝነበረ አገልግሎት ናይ ቅዱስ ጳውሎስን በርናባስን ድማ ቶም ደቀ መዛሙርት ብሓቂ ናይ ደቀ መዛሙርት ህይወት ክመርሑ ይኽእሎም ብኻልእ ኣዘራርባ ተጊሆም ነፊዖም ክመሃሩ ክኢሎም ማለት እዩ ነቲ ክርስትና ብሓቂ ተማሂሮም በቂዖም ከዓ ስለዚ ሓቀኛ ናይ ደቀ መዛሙርት ህይወት ስለዝነበሮም ክርስቲያን ክበሃሉ በቂዖም ካብዚኣ ሓንቲ ትምህርቲ ንውሰድ ዝኾነ ይኹን ሰብ ሓቀኛ ናይ ወዶ መዝሙር ህይወት ከይመርሐ ብቑዕ ክርስቲያን ክኸውን ኣይክእልን ምክንያቱ ክርስቲያን ምዃን ማለት ሰዓብ ክርስቶስ ምዃን ማለት ሰዓብ ክርስቶስ ንምዃን ድማ ናይ ጎይታናን ኣምላኽናን ኢየሱስ ክርስቶስ ቅዱስ ወንጌልን ቅዱስ ቃሉን ቅዱስ ኣነባብሩን ክትመሃሮለካ ተማሂርካ ከዓ ክትነብሮለካ ሓደ ሰብ ከመይ ቢሉ እዩ ቃል ክርስቶስ ከይተማሃረ ህይወት ክርስቶስ ከየፅንዐ ብቑዕ ሰዓብ ክርስቶስ ክኸውን ኣይክእልኒ ስለዚ ብቑዕ
سعاب كرسوس كتكون بوقع ودم مزمور كتكون عليك زتمرت صخا خابزن وسل سلازي توم أب أنصوكيا زنبرو كريستيان زلسم كوس بوقعت كوينهم سلاز ترخو بزن كلته مخنياتات يوم كسمر الله زدلي اتسم كوهابهم كله بتوم كالوت بقى أزيوم سي يكرستوس يوم إلهم نخواردوهم مكرا خبز حلوهم يميلهم تيوم جن سلسو مكران مقبال بوقعت كوينهم سلاز ترخو بحاقوس تقبلهم وشلوماتهم ينيرو نتيوم تعرفيو نزيوم كن كبرتيو كريستنا كل جزء خمي كريستياناوي هوتن قعزن قال مسكلن نعلم عشنتيو نتوم كدحنو زلوم ندحنا نكنا حيدا أملاخن طببن كرماني زيو بتعم دس تمرتيو أبونا كاسيس عند برهان أمو كندزي كمزي عينات رزنات ترجم تدخليو كريستنا ويون كريستياناوي هوت كم يخجلت مالتي بس كله خبها بس أنا حما سرت كريستنا وي كريستياناوي هوت تيلنا كم زبل كايوي رزيني لك نقلوت أسكين تيلنا جن تايد متس كريستنا نكريستوس بمؤمن بمسعبن إن أمنوا قعزة هواتي إذا قوون كأ مسكلك على إلك نكريستوس بمسعب المتس هنت نستوهلا كريستنا نكريستوس بمؤمن بمسعبن إن أمنوا هوات إن أمنوا ومنات كوينا نركول مالتي قدامي نكريستوس بمؤمن كالأكا نكريستوس بمسعب أبت نكريستوس مسعب دبل أقدمنا قديسنا يا خمزة لنا جمريا قالوا سقبا مصنع المفلات نالو ومجيلو سقبا مصنع المفلات نالو نتسو أرأيانا ناتنا نهيو عزي هوتنا أرأيا كخون زحادة قلنا قدس النبابرون أرأيا مصنع له حجي إذا كميلي سخون مؤمان بلالنا تا مؤمان كبخميات الرقاقات سيات حيث هذا نزل كريستنا نكرس بمؤمان بمسعب نؤمنوا له هواتي ومنات كوينا نركوبتنا بخميات تخون مسكلك على إلك نكريستوس بمسعبي مالتي مخنياتو قعزة كريستنا نهي مسكل قعزة اتيك قال بعلو يقويتنا أملاخنا إيسوس نجيرنا ندك مزامور تتايلوهم إلنا مسكلو هواتو تنعكس عبن الزدلي هواتو يمنن مسكلو على إلو دما يسعبني تمسكلو على إلو زي سعبن نعي أي بقعني مسكلو على إلو نكرسو زي سعبو نخرستنا أي بقعني ولا أنا معلتي عسرت بزيت بعلي كريستياني اللي يتقدر كريستياني اللي أوي كريستيان كون يكون مسكل زغودلو قعزة كريستنا أيقون حدا كابتي أبزمنا زولو كبيد ورقات مسكل زغودلو قعزة كريستنا كمرحة كنبر يفتن سلزولو كريستنا ملليو مسكل مالتاي مالتي مسكل براخن ملكتن عوات كريستيان مسكلو العلو ناي مسكل قعزو قعاز مسكال ناي بحق كريستيان يخون وا مسكل جننتايو خاشو كنورها مسكل كريستوس كتسعب ناي كريستوس كا كتكون بمفتاوكا نقال كريستوسن هيوت كريستوسن ممرحي هيوتكا كون بموسانكا كاب علم زمنس استفلالي عين تقاومو مالتي بقدل زبالو قانقوا مسكل مكرا تقاومو مالتي مكرا تقاومو انتايجي ناي كريستوس كتكون بمثلايكا نقالو ممرح هيوتكا
نهوتو أرأي هوت كتجبر بمدلاك بخوم أخاك تمالالس لزوسنك كاب علم زقت تقاومه مالت نقفيتا استفل علي عين تقاوم استفل علي عين تقاومه مالت سلام انت كاب علم تقاومه زمان تسأل خنياتو علم حق كريستوس كتقبل فقدني يكونت لذي نزل تقاومه زي تير كام خد مسكر تاريل كام قعس بعد إذا ما كرازي أرئيلوكا أفريوكا نتنا يكرس مخان كازمت مكرا واقعد كفلول فقدنيا زي مخان كخا كقول خريستنا ترفكا مالتي لازم بزي مسرت انتاينا نبدلنا كريستنا أم مسكل نزركب عود بقوع وين كامركابي ويبقوع مخان أم مسكل نزركب عود كريستنا أم مسكل نزركب عود بقوع وين كختركب مقالي أم مسكل نزركب عود تاي مالتي نتي مكرا حليفك زركب عود زركب برخت زركب هيوت زركب أخليل الكبري بقوع وين كتركب مقالي كريستنا بمسرته نصوع له هيوت يكون ننوبه هيوت نصوع له ترى يكون هو كريستيان تبعنا نصوع مع كريستيان كوينا صقم زبالي يقولوا قنوعي ግን ትነብሩ ህይወት ክንበር ዘሎ ህይወት ህይወት ካንተ ህይወት ክርስትና ሓጃት ነጽራውላ ክርስቲያናው ህይወት ንብላ ንዓለምን ንስጋ ክንከልና ፍትወታት ስጋ እግዚአብሔር ዘይከብሩሉ ፍትወታት ማለት ናይ ምስ ፈቃድ እግዚአብሔር ዝጻረር ፍትወታት ስጋ ማለት ናይ ንዓለምን ንስጋን ቅልል ብዝበለው ቋንቋ ማለት ንሓጢያት ብምኻድ ሓጢያት ብምጽያን ሓጢያት ብምፍንፋን ኣብ ክርስቶስ ምንባር ወላውን ዋጋ ዝኽፍል እንተኾነ ሓጢያት ምሕሳምካ ኣብ ሓጢያት ይሓብርኒ ምባልካ ንሓጢያት እምብለይ ምባልካ ዋጋ ክኽፍል ይግድን ዋጋውን ዝኽፍለካ እንተኾነ ንዝመጽ ዋጋ ሁሉ ናኸፈልካ ንሓጢያት እምብለይ ምባልካ ደቂ ዓለም ኣብ ሓሳቶም ክትተሓባበር ብዘይ ምኽኣልካ ኣብ ሓጢያቶም ክትተሓባበር ብዘይ ምኽኣልካ ኣብ ዓመጾም ክትተሓባበር ብዘይ ምኽኣልካ ንዝመጽ ኩሉ ዓይነት ተቃውሞ ግፍዒ መከራ ጽርካ ኣብ ክርስቶስ ምንባር ማለት ኣብቲ ቃሉን ኣብቲ ንሱ ዘርአየና ቅዱስ ኣነባብራ ኣብ ቅዱስ ፍቃዱ ማለት ማለት ብኩሉ ኣነባብረኻ ንክርስቶስ ምምሳል ብኸምኡ ከዓ ንዕኡ ምስዓብ ማለት ብዛዕባ እዚ ክዛረብ ከሎ ቅዱስ ዮሐንስ አፈወርቅ እንታይ ዝብል ክርስቲያን ወዶ መዝሙር ወይ ከዓ ክርስቲያን ኢሉ ብሓሳቡ ብቃሉ በአነባብሩ ንክርስቶስ ዝመስል እዩ ስለስተ ነገር ብሓሳቡ ብቃሉ በአነባብሩ ንክርስቶስ ዝመስል ክርስቲያን بحسابه بقالو بأنبابرو نكريستوس زمسلي كعزة خريستنا بحسابك بقالك حساب الفلطينا احنا قلنا حساب كريستوس لنا يقول قدس باولس اب قدام اي قرنطس مراف التفضل 10 ساعات حساب كريستوس قال كريستوس قالو خادغو كندي ابتي غبرهالت كمصحان قالو حسكا أنبابرو حسكا كيت كلها እሞ ድማ ካብኡ ክፈልካ ድመጽ መከራት ዓጊስካ ክትቋዓስ ከለኻ ናብራ ክርስትና ባል ክነጠቃላ ከለና እንታይ ህይወት ክርስትና ወይ ክርስቲያናዊ ህይወት ክርስትና ንዓለምን ንስጋን ማለት ንሓጢያት ብምኻድ ኣብ ክርስቶስ ምንባር ንቃሉ ንሓሳቡ ንቃሉ ንኣነባብርኡ ሒስካ ምንባር መምርሒኻ ጌርካ ምንባር ማለት እዩ ስለዚ ክርስትና መወዳእታ ንክርስቶስ ብምእማንን ብምስዓብን ንእመነሉ ህይወት ይላዮ ብኸመይ ንእመን መስቀልና ብምልዓል መስቀል እንታይ ኢልና አንገልጸን ኢና ማለት ስለዚ ክርስትና ከምዚ እዩ በዚ አጋጣሚ ሎሚ ኣብ ዓለም ክርስትና ብኸምቲ ካብ ሐዋርያት ዝተቀበልናዮ
ኣይኮነን ዘሎ ብዙሕ መጉዳእቲ ይዝበፅሖ ዘሎ ስለምንታይ መስቀል ዝጎደሎ ክርስትና ክህልወና እንደለለና መከራ ዘይብሉ ክርስትና መከራ ዘይንቅበለሉ ስለ ስም ኢየሱስ ክርስቶስ ግፍዕን መከራን ዘይንቅበሉ ነቐፌታ ዘይንቅበሉ ወቃሳ ዘይንቅበሉ ክርስትና ክህልወና እንደለ ስለ ዘለና ክርስቲያኒና እናበልና ለክርስትና ሓዲግና ማለት ስለዚ እዚ ውድቀት እዚ ገጢምና ከም ዘሎ ኩሉ ሰብ ከስተውዕል ይግባእ ማለት መስቀል ዘይብሉ ክርስትና ኣይኮነን بلبنا بقالنا بقبرنا نكرسوس ممثال قنا يكبدن ጻውዒትና እሺ ንዑ ክንመስል ዝገርም ነገር ቃል አምላክ እንዲሁ ዝዳንየና ኣብ ዝደንቅ ቃል ኣሎ ማለት ቃል አምላክ ጥዑም ይሁሉ ኣብ ቀዳማይ ጴጥሮስ ሲ ጻውዒትና ከነጽረልና ከሎ ቀዳሚት መልእክት ሐዋርያ ቅዱስ ጴጥሮስ ብፍላይ ከዓ ኣብ ምዕራፍ 2 እዩ ዝርከብ ቃል ከምዚ ኢሉሎ እስኪ ንራእያ ካብ ኣስከ ብገስና ተሕቶሲ ካብ ኣኽን ምልሰማ ጻውዒትና ይሱ እንታይ እዩ ዝብለና ቀዳማይ ጴጥሮስ ብፍላይ ከዓ ምዕራፍ 2 ፍቕዲ 21 ንስኻትኩምን ነዚኡኹም ዝተጸዋዕኩም ክርስቶስ ድማ ኣሰር ምእንቲ ክትስዕቢሉ ምእንታኹም መከራ ተቐበለ ኣርአያውን ሓደገልኩም መከራ ተቐበለ ኣርአያውን ሓደገልኩም ክንለሳ ኢና ንውረድ ንሱ ሓጢአት ኣይገበረን ሓሶቱን ኣብ ኣፉ ተረኽበን ምስ ጸረፍዎ መሊሱ ኣይጸረፈን መከራ ምስ ኣጽገቦ ከዓ ነቲ ብቕንዕና ዝፈርድ ኣምላኽ ዳኣ ነገሩ ሕሊፉ ሃበምር ኣይፈራረን ካብ ሓጢአት ርሒቕና ብጽድቂ ምእንቲ ክንነብር ንሱ ባዕሉን ሓጢአትና በቲ ኣብ መስቀል ዝተሸንከረ ሰብነቱ ጾሮ ብቁስሊ ኢኹም ዝሓወኹም ከመይ ከማባጊዕ ተባህሪርኩም ጠፊኡኹም ነበርኩም ሕጂ ግና ናብቲ ዋሳኹምን ሓላው ነፍሳትኩምን ተመሊስኩም ኣለኹም ሕጂ እታ ነጥብ ነስተውዕለላ ንስኻትኩም ነዚኡኹም ዝተጸዋዕኹም ምስ በለ ክርስቶስ ድማ ኣሰር ምእንቲ ክስዕቡ ኢሉ ምእንታኻትኩም መከራ ተቐበለ ንምንታይ ከምዚ ኢሉ ቅዱስ ጴጥሮስ ምክንያቱ ካብ ፍቕዲ 18 ተጀሚርና እታ ንባብ ኣቱም ጉዙኣት ይብልሙ ነቶም ሕያወቱን ልኡማቱን ጎይቶትኩም ጥራይ ዘይኮነስ ነቶም ዓመፅቲ ከይተረፈ ብኩሉ ክብሪ ተኣዘዝዎም ምስ በለ ቁጥር 19 ተነጥብላ ሓደ እኳ ተዓሚፁ ከሎ ምእንቲ ኣምላኽ ኢሉ ተተዓገሰ በኣምላኽ ቅቡል እዩ በደል እናገበርኩም መውቃዕቲ እንተተዓገስኩም እንታይ ሓበን ኣለዎ ሰናይ እናገበርኩም መከራ እንተተዓገስኩም ግና እዚ ኣብ ቅድሚ ኣምላኽ ቅቡል እዩ ምክንያቱ ክርስቶስ ከምኡ ይርኢና ያዝበልከያ ኣይከብድን ዶ ዝበልከያ ሽዑ ሃይብለና ኣሎ ጽዋዕኹም ሲ ምክንያቱ ብለና ኣሎ ንስኻትኩም ነዚኡኹም ዝተጸዋዕኹም ክርስቶስ ድማ ኣሰር ምእንቲ ክስዕቡ ምእንታኻትኩም መከራ ተቐበለ መከራ ተቐቢሉሎ ታ መከራ ከመይ ኢሉ ተቐቢልዋ ብሉ ታ መከራ ከመይ ተቐቢልዋ ንሱ ሓጢአት ኣይገበረን ኣብ ሓጢአት ኣይነበረን እሱ ቅዱስ እዩ ኣበራይ ተረኽቦን ነዚ ቅዱስ ኣምላኽ እዮም ገበነኛ ኢሎም ዝገርፍዎን ዘዳፍእዎን ነይሮም ካብኡ ቀፂሉ ሓሶት ኣብ ኣፉ ተረኽበ ምስ ጸረፎ መሊሱ ይጸረፈ ኩለን እዚአን ከመይ ኢልና ነቲ መከራ ክንቅበሎ ከም ዘለና እዩ መከራ ምስ ኣጽገቦ ከዓ ነቲ ብቕንዕና ዝፈርድ ኣምላኽ ዳኣ ነገሩ ሕሊፉ ኣይፈራረን ስለዚ ጻውዒትና እዩ እዚ ጻውዒትና እዩ ምክንያቱ ጻውዒትና እዚ ምዃኑ ክንፈልጥ ኣለና ብዛዕባ እዚኣ ቅዱስ ጳውሎስ ከዓ ክገልጸልና ከሎ ንምንታይ ምኾም ዳኣኸውን እንተይሉ መርስከታይ ንጎይታ ኢየሱስ ክርስቶስ ብሞቱ ተዘይመሲልናዮ ኣብ ትንሳኤኡ ሕብረትን ሱታፍን ይብልና እቶም ኣብ ትንሳኤ ክርስቶስ ሕብረትን ሱታፍን ዘለዎም ኣብ ሞቱ ምስኡ ዝሓበሩ እዮም ምክንያቱ ትንሳኤ ድሕሪ ሞት ትንሳኤ
ድሕሪ ሞት ነቲ ብትንሳኤ ዝተረኸበ ክብሪ ክንወርስ ኢልና እኳ ኢና ንኸይድ ዘለና ትንሳኤ ኸ ድሕሪ ሞት እዩ ክብረት ኣብ ጉዕዞ ክርስትና ድሕሪ ሓሳር እዩ ዓለምና ክብረትካ ተነርካ ደኣ ከመይ ኢልካ ኣብቲ ሰማይ ክትከብር ክልተ ደሞዝ የለን ክልተ ሽልማት የለን ንዓለም ምስ ኣብ ሓጢኣታ ኣብ ሕሳብ ኣብ ሓጢኣታ ኣብ ዓመፃ ኣብ ርክሰታ ተሓባቢርካ ሽልማትካ ወዲእኻ ኣለኻ ጉዕዞኻ ምሳይ ፀኒሑ ኣብቲ ሰማይ ካብ ክርስቶስ ሽልማትና ከይን ክትቅበል ትኾንካ ግን ልክዕ ከምኡ ሓጢኣት ኣይገበረን ኣብ ኣፉ ሓሰት ኣይተረኽበን ስለዚ ልክዕ ንዕኡ ብምምሳል ኣብ ዓለም ግፍዕን መከራ ክትፀውር ኣለካ ዓለም ከ ንዓኣ ተዘይመሲልካ ግን ክትቃወመካ ስለዚ ቅዱስ ጳውሎስ ነዚ ኸብርሆ ከሎ ኣብርሂዎ እዩ ኣብ ሞቱ ተዘይሓቢርና ኣብ ትንሳኤኡ ሕብረትን ሱታፍየን የብልና ስለ ፃዊዒትና እዩ ሰብ ነዚ ክፈልጦ ዘሎ ፃዊዒት ብፍላይ ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 4 ካብ ፍቕዲ 8 ክዛረብ ከሎ ብኩሉ ወገን ንግፋዕ ኢሉ ምናት ጎይታ ዝተገፊዕ እዩ ተመንገድና ናት እያ ግና ኣይንሰዓርና ንገብሮ ይጠፍኣና ግና ተስፋ ይንቐብፅና የሳዱና ግና ይተሰዓርና ይወቕዑና ግና ይንመውትኒና ፍቕዲ 10 ጨምጭዋታ ነጥቢ ህይወት ኢየሱስ ኣብ ሰብነትና ምእንቲ ክትገሃዱን ሞት ኢየሱስ ኣብ ሰብነትና ኩሉ ሰዓት ንፀውር ኣለና ተሞቱ ሞት ዚያዳ ነጥቢ ህይወት ኢየሱስ ኣብ ሰብነትና ምእንቲ ክትገሃዱን ሞት ኢየሱስ ኣብ ሰብነትና ኩሉ ሰዓት ንፀውር ኣለና ትናቱ ህይወት ትናቱ ክብሪ ብፅሒትና ክኸውን ኣባና ክገሃድ ትናቱ ሞት ኣቐዲምና ክንቅበል ኣለና ትናቱ ሓሳር ትናቱ ፀርፊ ትናቱ ውርደት ኣቐዲምና ክንቅበል ኣለና ከመይ ይብሽዑ ቁጥሪ 11 ህይወት ኢየሱስ ኣብ ሞት ሰብነትና ምእንቲ ክትገሃድሲ ንሕና ብህይወት ንነብር ዘሎና ምእንቲ ኢየሱስ ኩሉ ሰዓት ናብ ሞት ሕሊፎም ይህቡና ኣለዉ እዚ ኸ ስለምንታይ እዩ ኣብ ትንሳኤኡ ሕብረትን ሱታፍየን ምእንቲ ክህልወና ንክርስትና ብከምዚ ክንርድኦ ኣለና ንክርስትና ካብዚ ሓሳብ እዚ ካብዚ ሓቂ ዝወፃ ንርድኦ ተሊና ወክርስቲያን እናበልና ርእስና ነታለል ክንህሉ ንኽእል ኢና ክርስቲያን ግን ኣይኮንና ክርስቲያን ግን ኣይኮንና ስለዚ ፃዊዒትና እዩ ፃዊዒትና እዩ ማለት እዩ እዚ እቲ መሰረታዊ ሓሳብ ማለት እዩ ፃዊዒትና እዩ ኣይከብድን እዩ ከዓ ከመይልካ ኣከኣልካ ድሓን ናርኣና ይኹን ከይትቃል መልሲ ኣለዎ ንኩሉ ሕቶናት ትቃል መልሲ ኣለዎ ኣቦና ቀሲስ ዓንደ ብርሃን ኣዝዩ ደስ ዝብል ትምህርቲ እዩ ኣብ ሓሳባት ይጸንሕ እሺ ሓደ እختልዕሉ ከለኹም ሓደ ሓሳብ ይመፀና ኣሎ ክርስቲያን ክትከውን እንተኾንካስ እንታይ ከተማልእ ኣለካ ማለት እዩ ያ ክርስቲያን ክትከውን እንተኾንካ እንታይ ከተማልእ ኣለካ እግዚአብሔር ይመስገን ንኩሉ ሕቶና ቤተ ክርስቲያን መልስ ኣለዎ ንኩሉ ሕቶና ኣብ መጽሓፍ ቅዱስ መልስ ተጻሒፉ ኣሎ ስለዚ ኩሉ ግዜ መወከሲና ቃል ኣምላኽ እዩ ክርስቲያን ክትከውን ስልካ ክርስቲያን ኣይኮን ጽቡሕ ሕቶ ክርስቲያን ክትከውን እንታይ ከተማልእ ዘለካ ብኸመይ ሓሊፍካ ብኸመይ እንታይ ኮንካ ክርስቲያን ትኸውን ቀዳማይ ዝመጽእ ቁኑዕ እምነት እዩ እምነት መሰረት እዩ ክርስትና ብዛዕባ ምስ ክርስቶስ ምንባር እዩ ኣብ ክርስቶስ ምንባር እዩ ካብ ክርስቶስ ከዓ ኣኽሊል ህይወትን ዓስብን ምቕባል እዩ ንብሎ እንተሊና ብኸመይ ይጅምር ብእምነት እዩ ዝጅምር መጽሓፍ ቅዱስን ከምኡ እዩ ዝብል መጽሓፍ ዕብራውያን ከነንብቦ ከለና ብፍላይ ኣብ ፍቕዲ 11 ፍቕዲ 6 እንታይ ይብል ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ እቲ ኩሉ ናብ ኣምላኽ ዝመጽእ ኢልዎ ኣምላኽ ከም ዘሎን ነቶም ዘናድይዎ ከዓ
حسب خمسه ومن كأمن يكبا زبل قال انتي رقصنيا كون يكبا مالتي امنت مسرت قال اول مصحف قدس تايتبل تناتي صادق غنا بامنت يزنبر يلو بزي امنت زركب كريستيانو عوت يلا تناتي صادق بامنت يزنبر نابنت ابراهيم 10:38 تنبيبنا تناتي صادق بامنت ينبر كم زبل يلو قدس باولوس غليصول تناتي صادق بامنت يزنبر ني املاح سب بامنت يزنبر امنت مسرت قدس تمرت قدس بيترساون كومي امنت ኣብ ጉዕዞ ክርስትናና መሰረት እዩ እቲ ካልእ ምግባራት ከዓ ህንጻ እዩ ስለዚ መጀመርያ ድመጽ እምነት እዩ እምነት ክንብል ከለና ብፉሊካ ቁኑዕ እምነት ማለት እዩ እንታይ ማለት ናይ ቁኑዕ እምነት ተተባሂሉ ከዓ እቲ ንሐዋርያት ብክርስቶስ ተዋህበ እምነት ስዋት ኦርቶዶክሳዊ እምነት ንብሎ ማለት እዩ ቁኑዕ እምነት እቲ ቁኑዕ እምነት እቲ እዩ ኣብ ጉዕዞ ክርስትና ቀዳማይ ስጉምትኻ ኮይኑ ክትጓዓዝ ከኣኽኢሉ ኣብ ጉዕዞ ክርስትና ጀማርን ፈጻምን ክትከውን ዝኽእል ማለት እዩ ቁኑዕ እምነት ወሳኒ ነገር ንምንታይ ቁኑዕ እምነት ይባላል ቁኑዕ እምነት ዝመስል ግና ከዓ ዘይቁኑዕ ንብዙሓት ከዓ መንገዲ ጥፍኣት ዝኾነ ስለ ዘሎ ኣብ ምሳሌ እውን ተጻሒፉ እዩ ምሳሌ ነውን ሰብ ቅንዕት ትመስሎ መንገድላ መወዳእታ ግና ሞት ይተባሂል ተጻሒፉሉ ስለዚ ክንግድ እምነት መስበልና ብዛዕባ ቁኑዕ እምነት ዝብል ከነስዕብ ክንክእል ኣለና ናትቃል እሙኒ ሰብ ቅንዕት ትመስሎ መንገድላ መወዳእታ ግና ሞት ታትመርጻ ዘለኻ መንገዲ እምነት ንዓኻ ቅንዕት ኮይና ትረኣየካ ግና ከዓ ዘይቅንዕቲ ኳልኣ መወዳእታስ ሞት ክኸውን ይብሉ ከምኡ ትኮይኑ ከቢድ ክሳራ ስለዚ ናብቲ ናይ ኣምላኽ ቁኑዕ ክትጥምት ኣለካ ቁኑዕ ካት ናይ ኣምላኽ ጥራይ ስለዚ ናይ ኣምላኽ ቁኑዕ ዓይናይ እቲ ብጎይታናን ኣምላኽናን ኢየሱስ ክርስቶስ ሎቱ ስብሐት ምስጋና ንዑ ይኹን ብቅዱሳን ሐዋርያት ዝተዋህበ እምነት እዩ ዝቃቲ ኦርቶዶክሳዊ እምነት ንብሎ እዩ ብዛዕባ እዚ ሐዋርያ ናይ ኣምላኽ ኣገልጋሊ ቅዱስ ይሁዳ ኣብ መልእኽቱ እንታይ ኢሉሎ ኣብታ ሓንቲ ምዕራፍ ዘለዋ መልእኽቱ ዝደንቕ ጽቡቕ ቃል ኢሉሎ እንታይ ይብል ትቃሉ ኣቱም ፍቁራተይ ይብል ይሁዳ ምዕራፍ 1:3 ብዛዕባታ ናይ ኩልና ዝኾነ ድሕነት ክጽሕፈልኩም ሃረርታ ነይሩኒ ሕጂ ግና በታ ሓንሳን ንሐዋሩን ንቅዱሳን ዝተዋህበት እምነት ክትጋደሉ ጽሒፈ ክመኽረኩም ናይ ግዲ ኮይኑንሎ ንምንታይ ብዛዕባ እንታይ ድሕነት እዩ ብዛዕባ እንታይ ተገዲሱ ዘሎ ብዛዕባ ድሕነት እዩ ድሕነት ተኮይኑ ታገዲስዎ ዘሎ ጉዳይ ሰባት ናብ ድሕነት ክበጽሑ ይደሊ ስለ ዘሎ ታናብ ድሕነት ተበጽሕኻ ተቐንዕቲ እምነት ስለ ዝኾነ እንታይ ይብላሎ በታ ሓንሳን ንሐዋሩን ቅዱሳን ዝተዋህበት እምነት ክትጋደሉ ጽሒፈ ክመኽረኩም ናይ ግዲ ኮይኑ እዛ ሓንሳን ንሐዋሩን ሐዋርያት ዝተዋህበት እምነት ተቐንዕቲ እምነት እያ ስለዚ በዛ ሐዋርያው እምነት ጸኒዕካ መንባር የድሊ ሐዋርያው እምነት ክንብል ከለና ሰፊ ውሽጡ ብዙሕ ዝርዝር ኣሎ ሓደ ኻውቲ ኦርቶዶክሳዊ ዶግማዊ እምነት ንብሎ እሱ እዩ ማለት እዩ ስለዚ ቁኑዕ እምነት ብፍላይ እቲ ንሐዋርያት ብክርስቶስ ዝተዋህበ እምነትካ ጌርካ መንባር የድሊ ካልእ ካብቲ ሐዋርያው እምነት ወጻኢ ሰባት ዝፈልሰፍዎ ሰባት ዝደረስዎ ሰባት ቁኑዕ ኢሎም ዝጭድሩሉ ዝምድሩሉ ትኾይኑ ግን ከድሕነካ ክርስቲያን ክገብረካን ዓስቢ ክርስትና ክትቀበል ከብቃዓካን ኣይክእልን በዚ ንጀምር ምስቲ ግዜና መሰረታዊ ነገር ክንብል ጽቡቕ ስለ ዝኾነ ቁኑዕ እምነት ምስ በልና ናይ ኣቦታት ሓሳብ ንወስኽ ንኣብነት ቅዱስ ቄርሎስ ዘኢየሩሳሌም ብዛዕባ ንኡሰ ክርስቲያን ኣብ ዝገልጽ ትምህርቱ እንታይ ኢሉሎ ግናኸ ነፍሲ ወከፍ ሰብሲ ክርስቲያን ምእንቲ ክኸውንሲ በቲ ሓደ ኣምላኽ እግዚኣብሔር ኣብ ከኣምን ይግባእ በወልደ እግዚኣብሔር ከኣምን ይግባእ ብእግዚኣብሔር መንፈስ ቅዱስን ከኣምን ይግባእ ሰብሲ ክርስቲያን ክኸውንስ ብስላሴ ከኣምን ይግባእ ኢሉ ኣሚጥዋሎ እምነት መሰረት ቅዱስ ኣትናቴዎስ እውን
نقول أتناتيوس تمرتي بقندو أبزمانو نبيت رشان كبيت فتنا أزنا برا أريساو منافق النتي سلزي نت أريساو منافق النت مقعد أبز حافو درساناتهم تعيلو نو كريستيان كون زخيلسي እግዚአብሔር ወልድ مع أبو مخانو زأمني من تاي خمس بالزولو أبت زمنتي نبزحات اللي بزحات زفتن زنبرة تمرتي ناي أريوس ناي كحدة تمرتيو ناي أريوس ناي كحدة تمرتي زبل لوتو مسبحات مسكانا يخونوا موقيتان أملاخنا نيوس كريستوس ولد فطر بملكوت زبل نيرو نتي فتار زخونه أملاخ زخونه ولد كما عرنت أبو ناي بحر أبو ناي بحر يقوت منفس قدس أوجدو يمهر سلازي كل ساعتنا تستايل أتي كريستيان كون زخيلسي أتي እግዚአብሔር ወልድ معر أبو مخانو زأمني بحريو معر أبو مخانو زأمني تمرت سلاسي أب ولد منفس قدس حدا أملاخ أب أملاخ ولد أملاخ منفس قدس أملاخ حدا أملاخ أمونغو أكلات سلاسي مبللا سكونه مبللا subordination زبال مبللا زبال ነገር የለም ማለት ስለዚህ እዝንተ ምን ታخم አብነት ጠቅስና ከም ዝንዳበለ ይخيد ነቲ ውጽኢት ምግላጽ እግዚአብሔር ዝኾነ ሐቅ አምላኽ በኸምት እግዚአብሔር ዝገለጾ በኸምት ሐዋርያት ሰበኽዎ በኸምት መምሃራን ቅድስት ቤተ ክርስቲያን ዝመሃርዎ አሚን ካዮን ተቀቢል ካዮን ጸኒዕ ካሉን መንባር ይደል ቀዳማይ ነጥብ እዚ ካብዚ ምርሓቅ እንታይ መጽ ናይ ስሕተት ትምህርቲ ጥርጥር ኑፋቄ ዝመስሉ ነገራት ግን ኩሉ ግዜ ነቲ ኣብኦም ዝወደቀ ግዳዮም ዝኾነ ካብቲ ክርስትና ዘጓናጽፉ ዓወትን ንድሕሪት ዝጎትዮም ማለት እዩ ቀጽሉ ድሕሪ እምነት ዝመጽ እንታዩ ንድሕነት ዘድሉ ምስጢራት መሰረት ሩታና ሃይማኖት ናይ ቅድስት ኦርቶዶክሳዊት ተዋህዶ ቤተክርስቲያን መምሃራን አቦታት ካብ ሐዋርያት ጀሚር ከሐዋርያት ቅዱሳን ሐዋርያን አበው ቅዱሳን አቦታት ቤተክርስቲያን ቅዱሳን ሊቃውንት ቤተክርስቲያን መጽሐፍ ቅዱስ መሰረት ዝገበረ ትምህርቶምን መግለጽታቶምን ናይ ቅድስት ቤተክርስቲያን ትምህርቲ ቀጽሉ ንድሕነት ዘድሉ ምስጢራት የድል ክርስቲያን ክትኮን ንድሕነት ዘድሉ ምስጢራት ካብ ትምህርቲ ቦታት ተበጊስና እኳ ኩሎም ናይ ቅድስት ቤተክርስቲያን አቦታት አቀሚጦም መኾም ዘሎ መጽሐፍ ቅዱስ በዓቢ አቀሚጦም ዘሎ ሰብ ውሉድ አምላኽ ክኸውን አካል ክርስቶስ ክኸውን ካብ ስላሴ ክውለድ መጀመርያ ክትጥመቃሉ ናቱ ቃል ክርስቶስ እቲ ካልኣይ ግዜ ዘይተወልደ መንግስት አምላኽ ክወርስ አይክእልኒ ውሉድ አምላኽ ክኸውን ምስ አምላኽ ሕብረት ክህሉ አይክእልኒ ስለዚህ ከማይን ካብ መንፈስ ቅዱስን ክውለዳሉ ጸጋ ጥምቀት ክውለዳሉ ካብ አምላኽ ንድሕነት ዘድሊ ምስጢራት ካብ ዝበሃል ቅድሚት ዝመጽእ ጥምቀት እዩ ምክንያቱ ቅዱስ ባሲሎስን ካልኦናይ ቅዱስ የተማምሃራን ኢሎም ከም ዘለው ጥምቀት አባላት ቅድስት ቤተ ክርስቲያን ክንከውን ካብ እግዚአብሔር ክንውለድ ዘኽእለና ቀዳማይ ምስጢር ጥምቀት መንፈሳዊ ልደት ካብ እግዚአብሔር ክንውለድ ካብ እግዚአብሔር ተወሊድና አባላት ክርስቶስ አካላት ክርስቶስ አባላት ቤተ ክርስቲያን ክንከውን ዘኽእለና ቀዳማይ ምስጢር ጥምቀት ካል እንድሕነት ዘድልን ምስጢርታይ ምስጢረ ሜሮን ጸጋ መንፈስ ቅዱስ ንቕበለሉ እዩ ምክንያቱ ዝተወልደ ከዓብሎ بጥምቀት ንውለድ ብምስጢረ ሜሮን ከዓ መንፈሳዊ ዕቤት ንረክ ቀጽሉ እንድሕነት ዘድል ምስጢረ ቁርባን ከዓ ቅዱስ ስጉእ ብምብላዕ ክቡር ደሙ ብምስታይ ሕብረት ምስ ክርስቶስ ንረክ ሕብረት ምስ ክርስቶስ ማለት እዩ ስለዚ እዮም ሰለስተ ምስጢራት ምስጢረ ጥምቀት ምስጢረ ሜሮን ምስጢረ ቁርባን ካብ እግዚአብሔር ክንውለድ መንፈሳዊ ዕቤት ክንረክብ አካላት ክርስቶስ ክንከውን ይኽእለና እቲ ስጋይ ዝበልዕ ደመይ ከዓ ዝሰቲ ናይ ዘለዓለም ህይወት ኣለዎ ኢሉ እቲ ስጋይ ዝበልዕ ደመይ ዝሰቲ ኣባይ ነብር ኣነውን ኣብኡ ነብር ኢሉ ስለዚ በዚ ናይ ድሕነት ጉዕዞና
يجمر مالت كريستنانا كابسي يجمر كريستنانا كابسي يجمر قصيلنا ندحنت زودي مستيرات مسبلنا بفولي نطبخت كيدلوا حبرتنا مس كريستوس تعقيبو كخيدالو لازم ندحنت زودي مستيرات قنو امنت ندحنت زودي مستيرات إلنا لنا قصيلنا انتي مت حبرت مس كريستوس نرخبلو انتي سو بفولي مالت ناي مستيرات هيوت انديزون ندحنت زودي مستيرات نغلص ስለዘለና بفولي ግን أمنين السحيوات كنا بريك بقى مالتي مهنيات من منتا يكون مبلالنا مستيرة تمقات أي دقمني حنسا أقول للناس مسرخبنا دك أملاخينا مستيرة ميرون أي دقمني حجي انتاي قند لينا له زدقاقو مستيرات كنا له تامسو مستيرة نسحان قربان مالتي انتاي نسحان منتا نسحة تسريع لنا له من دك سواد دخامس قال لنا أفت أملاخ زفلتنا له حق أملاخ ونفلتنا له ساعات نجزين كاب دخام سجاست العلا ويبدفرت ويبسحتات حديات نفتس حديات تفتس إمنا خموت هبانا له ونا عصب حديات موت سلز كافت حدياتنا زوس عبو موت كنا من تخوينا كن تانجبنا كنسح لنا تنسحب هوت كأنه بور إزول كال أملاخ تزي تنسحكم كلهم كطفيهم كابل كال أملاخ سلز كنسح لنا ننسحهم كوخا قدسو انكو بدهم النقبل بزي ملو حدقت حديات ترخيبنا حبرتنا مس كريستوسن قدست بيت كريستيان فصوم ملؤن كويني نبر مالتي سلازي عبزوخ نردو زلنا حبرتنا مس كريستوس كلنا كريستيان حبرتنا مس كريستوس بناين السحا هيوتن قدس قربانن توحيسو زنبر إيو نستوعب هذا نتوسيع الزجرم نجر أبناين السحيوت زيل أبسطها في مستيرو قربان زيل كريستيان نقول بزو كريستنو أب حد درجة دواب بالوكم زلو كفلت أكبر هاني هاتو حبرتنا مس كريستوس بيت كريستيان بقدس سجون كبر دوموني سلازي ندحنا تزوج مستيرات زبلنايو أزيو سلازي لك نموخا قنع أمناتي لنا ندحنا تزوج مستيرات لنا بحافشة حبرة مس كريستوس هالسيت ندي حبرة مس كريستوس كبخم يزغون بنسحب قدس قربان هنياتو أب صورة القداسينا بأنت قدساتين لخنصل خلنا بأنت قدساتين لخنصل خلناس تايلنا نصل من تزي حدنت زب سجو اندومون سلام نلمن علونا حدنت زب سجو اندومون حدنت زب داي سجان دمنجي مس كريستوسن قدست بيت كريستيان حدث قبرنا كاب قدس سجون كبر دومون وصاي مس كريستوسن بيت كريستيان حبرت يبلنان زنت بزخون ردو لنا رابع عايز مسشو انتاي فرا منفس قدس كتفرم خال فرا منفس قدس زيت فريلو عزا كريستنا قمسيلو خمزو الله تفلت عليك زقمسله فلسي ويتخلي فرا خمزي فري زقمسله كريستياني فرا منفس قدس يبل زقمسله كريستيان مالك خابكم يدحننا كمتي وانجيل يوحنس مዕራፍ 15 ተጻሒፉ ደሎ ካብቲ ሓቀኛ ጉንዶ ወይን ክርስቶስ ተሰልዐ ጨንፈር ማለት ጨንፈር ካብ ጉንዶ ተሰልዑ ሄድሎ ይነቅጽ ነቂጹ ሓው ድርበይ ይነድ ስለዚ ፍረ ህልወናሎ ፍረ መንፈስ ቅዱስ ዘይፈሪ ጉዕዞ ክርስትና ሆነ ኣይኮነን ምሕራር አጋጢሞሎ እዚ ኸ ቃል አምላኽ ዝቆመጦ እዩ እንታይ እሱ ናይ እግዚአብሔር ቃል ፍላይ أملأختي هواريا قدس باولوس نفسه بغلاطيا معرف 5 كفقد 19 بنتصور تقميط لنا غلاطيا معرف 5 كفقد 19 بزعبا خلونا زغبو فر منفس قدس حجي حدا كابتي ناي زمننا كبيد ودقت ناي كريستيانات فر منفس قدس مفرايز بحال نتزنقع يشجر كوين زول مهنياتو تايزبتني املاح قال قبر سغا غودي
ስጋው ዝኾነ ሰብ ዝገብሮም ምንዝርና ርኽሰት ዝርጋን ኣምልኾ ጣዖት ጥንቆላ ጽልኢ ባእሲ ቅንኢ ቁጣዓ ገዛ ርእስኻ ምፍታው ምፍልላይ መናፍቅነት ቅንኣት ስኽራን ጓይላ ከም ዝኣመሰለ ካልእ እውን ከምታ ኣቀዲመ ተጠንቀቅኩም እቶም ነዚ ከም ዝኣመሰለ ዝገብሩ ንመንግስቲ ኣምላኽ ኮቶ ከም ዘይወርስዋ እብለኩም ኣሎ ሽዑጽር ኣቢሉ ካብ ፍቅዲ 22 ጀሚሩ ፍረ መንፈስ ቅዱስ ግና ፍቅሪ ሓጎስ ሰላም ትዕግስቲ ልግሲ ሕያውነት እሙን ምዃን ለውሃት ርእስኻ ምግታእ እዩ ነዚ ከም ዝመሰለ ነዚ ከምዚ ዝኣመሰለ ዝጻረሩ ሕጊ የልቦን ቶም ናይ ክርስቶስ ዘበሉ ከዓ ነቲ ሰብኣዊ ባህሪኦም ስጋዊ ፍትወቶም ምስናይቶም ፍትወቱን ትምኒቱን ሰቂሎም ሕጂታ ፍረ መንፈስ ቅዱስ ትብል ወሳኒ እዩ ማለት እዩ ፍረ መንፈስ ቅዱስ ኣብ ምፍራይ የለኻ ማለት ኣብ ጽልኢ ኣብ ባእሲ ኣብ ጓይላ ኣብ ሕብታን ኣለኻ ማለት ዝኻ ተባሂሉሎ ዝኸም ዝኣመሰለ ዝገብሩ ስኒ ከም ተቀዲመ ዝበልኩም ቶም ነዚ ከምዚ ዝኣመሰለ ዝገብሩ መንግስቲ ኣምላኽ ይወርስን ይምልካሉ ለዝጉዕዞ ክርስትና መንግስቲ ኣምላኽ ከወርስን ኢልካ ጀመርክ ያ ጉዕዞ ክርስትና ኣብ ከምዚ ዓይነት ኣነባብራት ኢልካ ተቆፂኡሎ ቀምሲሉሎ ሓሪሩሎ ስለዚ ጉዕዞ ክርስትናኻ ህያው ንብሓቂ ክርስቲያን ክትከውን ትኾንካ ግን ፍረ መንፈስ ቅዱስ ክትፈርለካ ታብያ መወዳእታ ተጠቂምላ ዘሎ ተባሂላ ዘላ ቃል ገላትያ ምዕራፍ 5 ቁጥሪ 24 እንታይ ኣትብል ቶም ናይ ክርስቶስ ዘበሉ ግና ነቲ ስጋኦም ምስናይ ፍትወቱን ትምኒቱን ኣብ መስቀል ክርስቶስ ሰቂሎም እዮም እንታይ ማለት እዩ ነቲ ፍትወት ስጋ ከይገዝኦም ስኒ መኒኖም እዮም ቶም ኣብ ስጋ ዘለዉ ኮይም ኣብ ስጋ ዝነብሩ ኮይም ኣብ ቅርሕንቲ ኣብ ባእሲ ኣብ ጽሊ ኣብ ቂም በቀል ኣብ ጓይላ ኣብ ጥንቆላ ደሉ ሰብ ስጋውነት ተዘይሽዒሩ ኣብ ጥንቆላ ኩሉ ኣብ ጽልእ ኩሉ ኣብ ጓይላ ኩሉ ኣብ ስኽራን ኩሉ ኣብ ዕንደራ ኩሉ ስጋውነት ተመኒኑ ኣብ ሕያውነትን ፍቅርን ይኩሉ ስለዚ ፍረ መንፈስ ቅዱስ ምፍራይ የድሊ ማለት እዩ ዞም ነገራት እዚኣቶም ክርስቲያን ምዃን ወሰንቲ ነገራት ቁኑዕ እምነት ናይ ምስጢራት ድሕነት ዘድልዩ ምስጢራት ድሕነት ዘድልዩ ምስጢራት ምስ በልናኻ ሕብረት ምስ ክርስቶስ ንስኻ ናይ ምስጢራት ህይወት ይበሃል ንስሓን ቁርባንን ቀፂልካ ፍረ መንፈስ ቅዱስ ምፍራይ የድሊ ማለት እዮም ነገራት እዚኣቶም እንተልዮም ሓደ ሰብ ኣብቲ ጉዕዞ ክርስትና ክርስቲያን ንምዃን ዘኽእል ጉዕዞ ይመርሓሉ ይበሃል ማለት ካብዚኦም ወይ ቅኑዕ እምነት ተዘይልዩ ንድሕነት ዘድልዩ ምስጢራት ክትፍጽም ተዘይክኢልካ ኣብቲ ናይ ምስጢራት ህይወት ሕብረት ምስ ክርስቶስ ኣብ ንስሓን ቅዱስ ቁርባን ዘይትነብር ተለኻ ፍረ መንፈስ ቅዱስ ተዘይልዩ ግን ክርስትናና ዝኾንና ንኹን መኒና ብዘይገድስ ክርስትናና ኣብ ሽግር ኣሎ ክርስቲያን ምዃን ዝከኣል በዚ ከም ዝኣመሰለ መንገድን ስጉምትን ጥራይ እዩ ማለት እዩ ሞ እግዚአብሔር ምስተዋዕል ይዓድለና አሜን ጽቡቕ ትምህርቲ እዩ ኣቦና ቀሲስ ኣንደ ብርሃን ንምንታይ እዮም እዞም ድሕነት ንረኽበሎም ትእዛዛት ምስጢር ተባሂሎም ወይ ከዓ ምስጢራት ተባሂሎም ስለ ዘይንገሩ ድዮም ክትርድኦም ከቢድ ስለ ዝኾነ ድዩ ወይ ወነቶም ከምዚ ኸማይ ዝኣመሰሉ ኣመንቲ ወይ ውን ሰዓብቲ ጥራይ ክንርድኦ ሽግር ስለ ዝኾነ ድዩ እንታይ እዩ እቲ ምስጢራት ክበሃለሉ ዝኽእል ምኽንያት እንታይ እዩ ጽቡቕ ሕቶ እዩ ምስጢራት ዝብል ኣብ ቤተ ክርስቲያን ክልተ ትርጉም ኣሎ ብመሰረቱ ኦርቶዶክሳዊ ነገረ መለኮት ናይ ኦርቶዶክሳዊ ናይ ነገረ መለኮት ትምህርቲ ወይ መጽናዕቲ ወይ ኦርቶዶክሳዊ ነገረ መለኮት ሚስቲካል ቴዎሎጂ ተባሂሉ ይፍለጥ ምስጢራት ማእኸል ዝገበረ እዩ ምስጢር ዝብል ማእኸል ዝገበረ እዩ ክልተ ነገር እዩ ንኣብነት ምስጢረ ስላሴ ንብል ምስጢረ ስጋዊ ንብል ምስጢረ ጥምቀት ንብል ምስጢረ ትንሳኤ ቁርባን ንብል ምስጢረ ትንሳኤ ሙታን ንብል እዚኦም ሓሙሽተ ኣዕማደ ምስጢራት እዮም
ኣብ ሸውዓተ ምስጢራት ቤተክርስትያን ክንከልከልና ኻን ምስጢረ ጥምቀት ንብል ምስጢረ ሜሮን ምስጢረ ቁርባን ምስጢረ ንስሓ ምስጢረ ተክሊል ምስጢረ ክህነት ምስጢረ ቀንዲል ንብል ሕጂ ክልተ ነገር ስለዘሎ ነዚኦም ኩሎም ዘርዚሩናዮም ኣለና ሓሙሽተ ኣእማደ ምስጢራት ሸውዓተ ምስጢራት ቤተክርስትያን ምስጢረ ስላሴ ንኣብነት ምስጢረ ስጋዌ ክንብል እንታይ ኣንብል ዘለና እቲ እግዚአብሔር ንቅድስ ቤተክርስትያን ዝገለጸላ ውጽኢት ምግላጽ ኣምላኽ ዝኾነ ብዛዕባ ስላሴ እግዚአብሔር ሓደ ኣምላኽ ምዃኑ ናብ ሓድነቱ ዘሎ ሰለስትነትን ዘለና እምነት ምስ ገለጽና እንታይ ናይ ነዓጾ ምስጢር ኢልና ነዓጾ ምስጢር ኢልና ክንዓጾ ኸለና እዚ እንታይ ማለትና እዩ ሕቡእ ማለትና ኣይኮነን ሕቡእ ክውል ማለት ኣይኮነን እንታይ እዚ ብስጋዊ ኣእምሮ መርሚርካ ዘይብጽሕ ማለትና እዩ ምክንያቱ ስለምንታይ እስከ እግዚአብሔር ኩሉ ግዜ ልዕሊ ኣእምሮና እዩ ልዕሊ ኣእምሮ ክንብል ናይ ማለት እግዚአብሔር ኣምላኽ ልዕሊ ናይ ምምርማርን ዓቕሚ ኣእምሮና እዩ ስለዚ ዘይምርምር ብስጋዊ ኣእምሮ ዘይምርመር ማለትና እዩ እንታይ ደኣ እሞ ሓደን ሰለስተን ኢልና ብዛዕባ ብዙሕ ነገር ክንብልፅ ኢና እሱ መርሚርና ዝበፅሓናዮ ዘይኮንና ወይ እውን ስለ ዝምርመር ዘይኮንና መርሚርና እግዚአብሔር ንምድሓና ዘድሊ ፍልጠት ስለ ዝኾነ ዝገለጸልና እዩ تا مستير سلاسي እግዚአብሔር ሓደ ኣብ ሓድነት ሰለስትነት ኣሎ ከመይ ሓድነት ከመይ ሰለስትነት ናበልና ንብሎ እሱን መርሚርናን ተማራሚርናን ዝበፅሓናዮ ዘይኮነ ንምድሓንና ኣገዳሲ መለኮታዊ ፍልጠት ስለ ዝኾነ እግዚአብሔር ዝገለጸልና ውጽኢት ምግላጽ ኣምላኽ ስለዚ ምስጢር ክንብል ከለና እንታይ ማለትና ዘይምርመር ስጋዋ ኣእምሮ ዘይምርመር ማለትና እዩ ኦርቶዶክሳዊ ስነ መለኮታዊ ፍልጠትን መረዳእታን ትምህርትንካ ነዚ ማእኸል ገይሩ ዝኸይድ ምእንቲ እዚ ሚስቲካል ቴዎሎጂ ተባሂሉ ይፍለጥ ማለት እዩ ካልኣይ ደረጃ ምስጢር ካ ንብል ንኣብነት ምስጢረ ጥምቀት ካ ንብል ምስጢረ ጥምቀት ምስጢረ ሜሮን ምስጢረ ቁርባን ምስጢረ ንስሓናልና ንቐፅል ኣብዚ ከዓ ሸውዓተ ምስጢራት ቤተ ክርስቲያን ወይ ሳክራመንትስ እንብሎም ከዓ እንታይ ማለትና እዩ ምስጢር ዘስምዮም ዘሎ እንታይ እዩ ብዝርአ ኣገልግሎት ቤተ ክርስቲያን ዘይርአ ጸጋ መንፈስ ቅዱስ ንቕበለሎም ስለ ዝኾነ እዩ እስከ እንታይ ምስጢር የስምሎ እቲ ኣገልግሎት ቤተ ክርስቲያን ኣብ ምፍጻምቶም ምስጢራት ብዓይንኻ ትሪኦም ኢኻ ዝበሃል ብእዝንኻ ትሰምዑ ኢኻ ነቲ ኣገልግሎት ቤተ ክርስቲያን ትሪኦ ኢኻ ትሰምዑ ኢኻ ማለት እዩ ነቲ ስማዕ ትሰምዑ ነቲ ዝርአ ትሪኦ ነቲ ናይ ቤተ ክርስቲያን ኣገልግሎት ወይ ከዓ ጸሎት ሲዒቡ ዝመጽ ግብሪ መንፈስ ቅዱስ ግን በዘን ስጋይን ዓይንትኻ ይትሪኦን ኢኻ ብእምነት ግን ተስተውዕሉ ኢኻ ስለዚ ምስጢር ይብላሉ ንኣብነት ምስጢረ ጥምቀት ቅድስት ቤተ ክርስቲያን ነቶም ክጥመቑ ዝመፁ ደቂ ክተጠምቕ ንሪኣ ኢና ካህናት ኣቦታትና ክጽልዩ ኩሉ ኣገልግሎት ክፍጽሙ ንሪኦ በዚ ከምዚ ነቲ ክጥመቕ ዘሎ ይጠምቑ እቲ ካህናት ኣቦታትና ዝጽልይዎ ንሰምዖ ኢና እቲ ካህናት ኣቦታትና ዝገብርዎ ከዓ ብዓይንትና ንሪኦ ኢና እቲ ሰቡን ክጥመቕ ንሪኦ ኢና እቲ ሰብቲ ካብ መንፈስ ቅዱስ ካብ ኣብ ወልድ መንፈስ ቅዱስ ካብ ስላሴ ክውለድ ግን ብስጋዊ ዓይንትና ንሪኦ ዶ ኣይንሪኦን ካብ ኣምላኽ ከም ዝተወለደ ግን ብእምነት ነስተውዕሎ ኢና ስለዚ ምስጢር ንብለዋል ኣብዚ ምስጢር ዝብል ቃል ብዙሕ ግዜ ንሰብና ዘዳናግሮ ደሎ እንታይ እስከ ንእሽተይ ናይ ቋንቋ ሕፅረት ኣሎ ፍልይ ኣብ ትግርኛና ብክልተ ነገር ምስጢር ንብል ኮይና ንምንታይ ንኣብነት ኣነ ንስኻን ሓደ ጉዳይ ንፈልጥ እሞ ወይ ብዛዕባ ሓደ ጉዳይ ንዘራርብ እሞ ኣቤል እዚ ነገር እዚ ኣብ ልብና ንሓዞ ምስጢር ጌርና ንሓዞ ይብለካ ሽዑ ትወፂና እዛ ጉዳይ እዚኣ ምስጢር እያ ተጠንቀቐላ ይብለካ ሰሓዛ ምስጢር እዛ ጉዳይ እዚኣ ምስጢር ተጠንቀቐላ ንኣብነት እንታይ ኣብልና ማለት እዩ ኣብ መንጎ ዓርከ መሓዛ ንዝተተሓዘ ጉዳይ ክትርዶ ዘይሸግር ክትምርምሮ ዘይሸግር ክትበፅሖ ዘይሸግር ግን እቶም ሰባት ከይብልዎ ስለ ዝዓቆርዎ ጥራይ ንዝዓቆርዎ ከይብልዎ ጥራይ ንዝዓቆርዎስ ምስጢር ንብሎ ኮይና እዚ ግን ብልክዕ ክንሪኦ ምስጢር ኣይኮነን ከም ገሊሎም ተዘራሪቦምስ ምስጢር ኣይኮነን ክትርዶ ኣይፅግመካ ክትምርምሮ ኣይፅግመካ ሕጂ እንታይ ኮይኑ ቋንቋ ትግርኛ ነዚ ምስጢር ንብሎ ኮይና እንግሊዝኛ ኣብ ዝፍታሕ ገይሩ እዩ ባይዘይ
ነዚ ሰክረት እዩ ዝብሎ ናይ ዓርከ መሓዛን ሓው ንኸውሉ ዝተባሃለ ጉዳይ ምስጢር ኣይብሎን ሰክረት ይብሎ ጽቡቅ ኣብ ትግርኛ ግን ምስጢር ንብሎ ነዚ ናይ ዓርከ መሓዛን ንኸውሉ ዝበልናዮ ጉዳይ ነዚ ናይ ቤተ ክርስቲያን ልዕሊ ኣእምሮ ስለ ዝኾነ ረቂቕ ስለ ዝኾነ ዘይምርመር ስለ ዝኾነ ዝበልናዮ ከዓ ምስጢር ይብሎ ትግርኛና ክልቲአን ምስጢር ታይረ ሕጂ እትሰብና በቲ ማሕበራውን ስጋውን ቋንቋ መፅኡ ናብቲ መንፈሳዊ ቋንቋ መፅኡ ስለ ዘሎ ኣብዚኣ ግር ትብሎ ዘላ ሕጂ ብዚ እንግሊዝኛ ግን ነዚኣ ፍታሕ ጊርላ ነቲኣ ሰክረት ኢልዋ ነዚኣ ከዓ ሚስትሪ እዩ ዝብሎ ካብቲ ሚስትሪዮን ዝብል ቃል ናይ ግሪክ ዝወሰዱ ቋንቋ ግሪክ ምስጢር ማለት ድዩ ግሪክ ነዚ ሚስትሪዮን ይብሎ እንግሊዝኛ ሚስትሪ ይብሎ ሕጂ ነቲ ስነ መለኮታዊ ኣምላኻዊ ዝኾነ ዘይምርመር እንታይ ይብሎ ሚስትሪ ይብሎ እንግሊዝኛ ነቲ ግን ሰክረት እዩ ነቲ ናይ ዓርከ መሓዛ ንኸውሎ ንግዜ ዝተባሃለ ጉዳይ ግን ሰክረት እዩ ሕጂ ኣብዚ ንምንታይ ኣምፅዮ ካብ ሕቶ ኳ ኣይተበጊሰ ምክንያቱ ኣብቲ ሕቶ ኻሲ እንታይ እዩ ክትብል ከለኻስ ንምንታይ ግር ብሎ ሰብና ካብታ ምስጢር ትበሃል ሕብረተሰባዊት ቋንቋ ይብገስ ስለ ዘሎ ናብዛ ስነ መለኮታዊት ምስጢር ትብል ቃል ክኸይድ ከሎ ኢታ ምርዳእ ትሽግሮ ደላ ምስጢር ማለት ግን ክልተ ነገር ኢልና ተቐዳመይቲ ዘይምርመር ምስጢረ ስላሴ ምስጢረ ስጋዊ ኢልናዮ ኣብዛ ካልእት ናይ ምስጢራት ቤተክርስቲያን ምስጢረ ሜሮን ምስጢረ ጥምቀት ክንብል ከለና ከዓኒ ብዝርአ ኣገልግሎት ቤተክርስቲያን ዘይርአ ጸጋ መንፈስ ቅዱስ ንቕበለሎም ንምባል ምስጢር ንብል ኣለና ዓይነታት ምስጢር ተስሚያ ዘላ ታገልግሎት ቤተክርስቲያን ንሪኦ ኢና ትካህን ከጠምቕ ንርኢ ዝጥመቕ ክጥመቕ ንርኢ እቲ ሰብ ከዓ ካብ ኣምላኽ ተወይሉ ካብ ኣምላኽ ምውላድ ትበሃል ነታ ካብ ኣምላኽ ምውላድ ትበሃል ስራሕ ኣምላኽ ግን ወይ ስራሕ መንፈስ ቅዱስ ግን ብዓይንና ንሪአና ብእምነትና ግን ነስተውዕሎ ምስጢረ ሜሮን ክፍጸም ከሎ ካህናት ኣቦታትና ነቲ ዝተጠመቐ ቅብኣ ሜሮን ክቐብኦ ንሪኦ ኢና መንፈስ ቅዱስ ጸጋ መንፈስ ቅዱስ ኣብቲ ሰብ ክሓድር ግን ብዓይንቲ ስጋና ንሪኢና ብእምነት ግን ነስተውዕሎ ስለዚ ምስጢር ይበሃል ኣሎ እዚ ረቂቕ ማለት እዩ ብስጋዊ ኣእምሮ ዘይፍጻሕ ዘይምርመር ብእምነት ግን ዝስተውዓል ማለት እዩ ኣብዚ ሸውዓተ ምስጢራት ብፍላይ ንስሓ ኮይኑ እቲ ሓጢኣት ዝፈጸመ ሰብ ክናዘዝ ይስማዕ እዩ ትኻህን ስርየት ክህብ ይረአ እዩ እቲ ሕድገት ሓጢኣት ዝበሃል እቲ ሓጢኣት ካብቲ ሰብ ትኽልግስን ሕድገት ሓጢኣት ክረክብ ግን ብእምነት ተስተውዕሎ ኢኻ ብዓይንቲ ስጋ ግን ኣይትሪኦን ስለዚ በዚ ክልተ ምኽንያት ኢና ምስጢር ንብል ማለት እዩ